ከተማ፣ ምሕረትካ በዚሑልና ጎይታ፣ ብሰላም ወፂአ ብሰላም ክኣቱ፣ ሓለዋኻዩ፣ ሓለዋኻ እንድዩ፣ ሓለዋኻዩ፣ ሓለዋኻ እንድዩ። ብተኣምር ዘንብረኒ ዘሎ እቲ ፍቕርኻዩ፣ ምጥንቃቕካዩ፣ ንጉስነትካዩ፣ ክብሪ እህብ ኣለኹ። ብተኣምር ዘንብረና ዘሎ እቲ ፍቕርኻዩ፣ ምጥንቃቕካዩ፣ እቲ ምሕረትካዩ፣ ክብሪ እብል ኣለኹ። ሃሌሉያ፣ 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 ክብሪ ይኹን ንኣኻ። ኣሜን። ሃሌሉያ፣ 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 ክብሪ ይኹን ንበይንኻ። ኣሜን። ክብሪ ንኣኻ እግዚኣብሔር። ሃሌሉያ፣ ሃሌሉያ። ክብሪ ንኣኻ እግዚኣብሔር። ሃሌሉያ። ኣብታ እተኸበበት ከተማ ምሕረትካ በዚሑለይ ጎይታ፣ ብሰላም ኣትየ ብሰላም ክወፅእ፣ ሓለዋኻዩ፣ ሓለዋኻ እንድዩ፣ ሓለዋኻዩ፣ ሓለዋኻ እንድዩ። እቲ ምሕረትካዩ፣ እቲ ምሕረትካዩ፣ እቲ ፍቕርኻዩ፣ ምጥንቃቕካዩ፣ ንጉስነትካዩ፣ ንጉስነትካዩ። ኣሜን። እግዚኣብሔር ይመስገን። ኣብታ እተኸበበት ከተማ ሰላም ዘንብረና እግዚኣብሔር ስሙ ይባረኽ። እስኪ ቁሩብ ደቃይቕ ወሲድና ድማ ከምቲ ናይ ህዝብናን ናይ ምድርናን ነገር ግዲ ድብለና፣ ብዛዕባ እዚኣ ምድሪ ድማ ብብዙሕ ነገር ዝተኸበበት ከተማ እያ። ስለ ህዝባን ስለ መንግስታን ድማ እስኪ ንጸልየሎም። ሃሌሉያ። ናብ ሞት እንዳኸዱ ዘለዉ፣ ናብ ጥፍኣት፣ ብብዙሕ ነገር ሰይጣን ዝኸበቦም፣ ጸልማት ዝኸበቦም፣ ነዚኣ ከተማ ድማ እስኪ ብብዙሕ ነገር ዝተኸበት ከተማ እስኪ ክንጽልየላ ኢና። ሃሌሉያ። ምሕረት እግዚኣብሔር ክኸባ፣ ፍርሒ እግዚኣብሔር ክኸባ፣ ጽድቂ እግዚኣብሔር ክኸባ። እስኪ ኩላትና ነዚ ምድሪ ንነብረሉ ዓዲ፣ ሃሌሉያ፣ ክንጽሊ ኢና። እግዚኣብሔር ይመስገን። ምሕረት እግዚኣብሔር ክኸባ። ሃሌሉያ። ፍርሒ እግዚኣብሔር ኣብ መንግስታን ኣብ ህዝባን ክወርድ። ሃሌሉያ። ሃሌሉያ። እግዚኣብሔር፣ ምሕረት እግዚኣብሔር ኣብዚኣ ምድሪ። ሃሌሉያ። ምስ ቅድስቲ ሓብትና ኮይንና እስኪ ክንጽሊ ኢና ነዚ ምድሪ። እግዚኣብሔር ይመስገን። ኣታ ሰማይን ምድርን ዝፈጠርካ ኣምላኽና፣ ብክርስቶስ ኢየሱስ እዚ ዕድል እዚ ስለ ዝሃብካና ነመስግነካ ኣለና። ካብ ማንም በሊጽና ኣይኮናን እግዚኣብሔር ኣቦ፣ ምሕረትካን ጸጋኻን ለውሃትካን በዚሕልና ብህይወት ኣለና። ኣብዛ ቅድስቲ ቦታ ድማ ተኣኪብና ስምካ ንጽውዕ ኣለና። እግዚኣብሔር ኣምላኸ፣ ብሓቂ በዛ ረፍዲ እዚኣ ድማ ከምቲ ቃልካ እግዚኣብሔርን ሓይሉን ኣዘውቲርኩም ድለዩ ተባሂሉ ከም ዝተጻሕፈ፣ እግዚኣብሔር ኣቦ ምሕረትካ፣ ለውሃትካ፣ ጸጋኻ ከምቲ ኣባና ዝበዝሐ፣ ኣብዛ ምድሪ እዚ ድማ እግዚኣብሔር ኣቦ፣ ኣብዛ ትጠፍእ ደላ ምድሪ፣ ኣብዛ ፍርሓት እግዚኣብሔር ጠፊእላ ደሎ ትበላሾ ደላ ምድሪ፣ ብኢየሱስ ክርስቶስ ስም ምሕረትካ ንብል ኣለና። እግዚኣብሔር ኣቦ፣ ህላውነትካ ክፍለጦም፣ እግዚኣብሔር ኣቦ፣ ካብ ዘይምእማን ናብ ምእማን፣ ካብቲ ዘይቅዱስ ነገር ናብ ቅዱስ ምእንቲ ክመጹ እግዚኣብሔር ምሕረትካ ንልምን ኣለና። እግዚኣብሔር ኣቦ፣ ብፍታውና ህይወትና ንበካ ኣለና። ብልመናናን ብጸሎትናን ድማ ነዛ ምድሪ ተበጀዋ ንብለካ ኣለና። እግዚኣብሔር ኣቦ፣ ዕቑባ ኮይኖምና እዮም፣ መጸግዒ ኮይኖምና እዮም። በቲ በረኸቶም ተባሪኽና ኢና እሞ፣ እግዚኣብሔር ኣቦ፣ ወርቅን ብሩርን የብልናን። ቅዱስ መንፈስካ ግን ብኢየሱስ ክርስቶስ ስም ናባኻ ይምለሶም ንብል ኣለና። እንተ ተመለስካስ ናብቲ ኩሉ ዝኽእል ተመለስ፣ ካብ ቀዳማይካ ድማ ዳሕራይካ ክበልጽ ጽሑፍ እዩ እሞ፣ ሎሚ ብኢየሱስ ክርስቶስ ስም ኣነን እዞም ብሩኻት ኣሕዋተይን ኣብዚ ቅዱስ ቦታ ኮይንና ስምካ ንጽውዕ ኣለና። ስለ ምሕረት እዛ ሃገር እዚኣ፣ ስለ እዛ ሓለዋ እዛ ሃገር እዚኣ፣ ስለ እዛ ሰላም እዛ ሃገር እዚኣ ንጽሊ ኣለና። እግዚኣብሔር ንዓኻ ዝለመነ ኣይሓፍርን እዩ እሞ፣ እዚ ዝደፍእ ዘሎ ናይ ጸልማት ሓይሊ፣ እዚ ዝመጽእ ዘሎ ቁጥዓ በኢየሱስ ክርስቶስ ስም ጠጠው ክብል፣ ዝልሕም ዘሎ ከም መንሽሮ ብጎይታ ብኢየሱስ ክርስቶስ ስም ጠጠው ክብል፣ እግዚኣብሔር ኣቦ ደሪኹ ከም ውሕጅ እኳ ተመጸ፣ ትንፋስ እግዚኣብሔር መለሶ ጽሑፍ እዩ እሞ፣ የእዳውና ናባኻ ናብ ቅዱስ ኣምላኽ ንገብር ኣለና። ኣርባዕተ ነጥቢ ክትገብረሉ ነዚ ናይ ጥፍኣት ዘበን በኢየሱስ ክርስቶስ ስም ዕያጋት ዘበለ ጠጠው ክብል፣ እግዚኣብሔር ዘይክቡር ዘይቅዱስ ነገር ካብ ዋይት ሃውስ፣ ካብ ፕረዚደንት፣ ካብ ኮንግረስ፣ ካብ ሴነት በጌታ በኢየሱስ ክርስቶስ ስም ክንቀል፣ የዒንቲ ልቦም ክኽፈት እሞ ነቲ ቀዳማይ ምስ ገበርክዎ ቀዳማይ ሽዑ ምስጢር ዓወተይ ተባሂሉ ከም ዝተጻሕፈ በጌታ በኢየሱስ ክርስቶስ ስም ምምላስ ይኹነሎም ንብል ኣለና። ምቕናዕ ይኹነሎም ንብል ኣለና። የዒንቲ ልቦም ተኸፊቱሲ ነቲ ህያው ነቲ ቅዱስ ከም ኣምላኽነቱ ከኽብርዎ እግዚኣብሔር ኣምላኽ ወየው ጠፋእና እናበሉ እግዚኣብሔር ንኽብርኻ ከንበርክኹ ሎሚ ብጎይታ ብኢየሱስ ክርስቶስ ስም ነዛ ምድሪ እዚኣ ምምላስ ይኹነላ እብል ኣለኹ። ንመራሕቶም ምምላስ ይኹነሎም እብል ኣለኹ። ንመንግስቶም ምምላስ፣ ንህዝቦም፣ ንዓሌቶም እግዚኣብሔር ኣምላኽ ብዙሓት ቅዱሳት ኣለዉ እሞ እግዚኣብሔር ስለ ስምካ ስለ ክብርኻ ክትብል ንሕና ድማ ምስቶም ቅዱሳን ተሰማሚዕና እግዚኣብሔር ንብል ኣለና። ምሕረት፣ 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 ምሕረት እግዚኣብሔር ኣቦ፣ ከምቲ ደቂ እስራኤል ምስ ዓገቡ ክተጥፍኦም ምስ በልካ ሙሴን ኢያሱን እግዚኣብሔር ጽንሖኦም ሒዞም እናጎየዩ ኣብቲ ማለዲ ጠጠው ምስ በሉ እቲ ዝጀመረ መዓት ከም ዝዛረወ ሎሚ ድማ ምዝራው ይኹን ኣቦናተይ፣ ምምላስ ይኹን እግዚኣብሔሬ፣ ክቡር ዝኾነ ሓሳብካ ኣብዛ ምድሪ እዚኣ ይምጻእ እብል ኣለኹ። ንሕና ባሮትካ እናሃለና ዕያጋት ኣይንርኤ። እግዚኣብሔር ኣምላኽ ቅዱሳን እንስቅቀሉ ዘበን በጺሑ ኣሎ። ወኣምላኽ ብኢየሱስ ክርስቶስ ስም እዚ ነገር እዚ ግን የብቅዕ። እግዚኣብሔር ኣቦ ክቡር ነገር ሒዝና፣ ቅዱስ ነገር ሒዝና ቅድስናኻ ክነውሪ ርድኣና። ዘበኑ ሕማቕ እሞ ከም ለባማት ግዜ ዓዲኩም ተመላለሱ ኢልካና ኢኻ እሞ ሎሚ ብኢየሱስ ክርስቶስ ስም ኣብቲ መሐለዊና ኣብቲ መቀዳደሚና እግዚኣብሔር ጽድቂ ለቢስና እግዚኣብሔር ጠጠው ክንብል ርድኣና። እዚ ክትገብሮ ድማ እሙንን ጻድቕን ኢኻ እሞ ኣቦ ኩለንተናና ደቅና እዛ ምድሪ እዚኣ መንግስቲ ብኢየሱስ ክርስቶስ ስም ናባኻ መሊስናዮም ኣለና። ወኣምላኽ ክቡርን ቅዱስን ሓሳብ ናትካ ኣባና ስለ ዝመጸ፣ እዚ ጸሎትን ምህለላን ድማ ኣባና ስለ ዝገበርካ፣ ኣታ ንጸሎትና ዘይትንዕቕ ጸጋኻ ዘይትርሕቕ እሙን ኣምላኽ፣ ብኢየሱስ ክርስቶስ ስም ምስ ትንፋስ ኣይንኸይድን፣ ምስ ማዕበላት ኣይንኸይድን። እቲ ዘለኹ እየ ዘለኹ ትብል ኣምላኽ፣ ናይ ቃል ኪዳን ኣምላኽ ኢኻ እሞ ሎሚ ክንወርስ ኢና እግዚኣብሔር ኣቦ። ሎሚ እግዚኣብሔር ኣቦ ምስቲ ንፋስ ክንድፋእ ደይኮናስ ብኢየሱስ ክርስቶስ ስም ካብቲ ቅብኢ ዝተላዕለ ኣርዑት ከም ዝስበር እግዚኣብሔር ኣምላኽ ኣሚንና እግዚኣብሔር ኣምላኽ ነመስግነካ ኣለና። ተተካኢ ወለዶና ድማ ብኢየሱስ ክርስቶስ ደም ንሽፍኖም ኣለና። ካብ ዝርእይዎን ካብ ዝሰምዕዎን ኩሉ ብደም ኢየሱስ ክርስቶስ ይሸፈኑ እብል ኣለኹ። እግዚኣብሔር ኣቦ ከመይ ኢለ ነዚ ጽያፍ ነዚ ዘይቅዱስ ነገር ክሰምዕ ክገብር እናበሉ ለውጢ ዘምጡ ጀጋኑ ናይ እምነት ወተሃደራት ይኹንልካ እብል ኣለኹ። ከምቲ ሳሙኤል ኣብቲ ቃል ዝጠፍኣሉ ኣብቲ ቅዱስ ነገር ዝጠፍኣሉ ድምጽኻ ዝሰምዕ ዝነበረ ደቅና ድምጽኻ ብምስማዕ ይባረኹ። ብጎይታ ብኢየሱስ ክርስቶስ ስም የዕንቲ ልቦም ተኸፊቶም ነቲ ቅዱስ እግዚኣብሔር ዝግብኦ ክብሪ ክቡ ብኢየሱስ ክርስቶስ ስም ርድኣና። ብነገር ኩሉ ዓቢ ኢኻ እሞ ንእመነካ ኣለና። ንኣኻ ኣሚኑ ዝሓፈረ የለን እሞ ብነገርና ኩሉ እግዚኣብሔር ንስኻ ስለ ተኽብረና ኣብቲ ቅድስቲ ናትካ ኣብቲ ጽድቂ ናትካ ኣብቲ ህላውነት ናትካ ተሰዊርና ድማ ንዘለኣለም ስለ ንነብር ብፍታውና ህይወትና ሂብናካ ኣለና። ብጸሎትናን ልመናናን ድማ ምድርን ምልኣታን ንኽብርኻ ስለ ትኸውን በዚ ባህ ኢልና ክብርን ምስጋናን ዕቤትን ስግደትን ኣምልኾን ተኣዛዝነትን ንህያው ኣምላኽና ብክርስቶስ የሱስ ኣሜን። እግዚኣብሔር ይመስገን። ቅዱስ። ቅዱስ ኢኻ። እግዚኣብሔር ቅዱስ እዩ። ሃሌሉያ። እስኪ ነቲ ቅዱስ ኣምላኽ ድማ ከም ዝጥዕመና ኮይና ክነምልኾ ኢና። ቅዱስ ኢኻ፣ ቅዱስ ኢኻ፣ ቅዱስ፣ ቅዱስ ኢኻ፣ ቅዱስ ኢኻ፣ ቅዱስ። እስኪ ቅዱስ በልዎ፣ እግዚኣብሔር ቅዱስ እዩ። ሃሌሉያ። ሓያል ኢኻ፣ ሓያል ኢኻ፣ ሓያል፣ ሓያል ኢኻ፣ ሓያል ኢኻ፣ ሓያል። ቅዱስ ኢኻ፣ ቅዱስ ኢኻ፣ ቅዱስ፣ ቅዱስ ኢኻ፣ ቅዱስ ኢኻ፣ ቅዱስ። ሓያል ኢኻ፣ ሓያል ኢኻ፣ ሓያል፣ ሓያል ኢኻ፣ ሓያል ኢኻ፣ ሓያል። ጻድቕ ኢኻ፣ ጻድቕ ኢኻ፣ ጻድቕ ኢኻ፣ ጻድቕ፣ እግዚኣብሔር ጻድቕ። ጻድቕ ኢኻ፣ ጻድቕ ኢኻ፣ ጻድቕ። ቅዱስ ኢኻ፣ ቅዱስ ኢኻ፣ ቅዱስ፣ ንሰግደልካ ቅዱስ ኢኻ። ቅዱስ ኢኻ፣ ቅዱስ ኢኻ፣ ቅዱስ። ሓያል ኢኻ፣ ሓያል ኢኻ፣ ሓያል፣ እግዚኣብሔር ሓያል። ሓያል ኢኻ፣ ሓያል ኢኻ፣ ሓያል። ዓቢ ኢኻ፣ ዓቢ ኢኻ፣ ዓቢ፣ ዓቢ፣ እግዚኣብሔር ዓቢ። ዓቢ ኢኻ፣ ዓቢ ኢኻ፣ ዓቢ። ስልጡን ኢኻ፣ ስልጡን ኢኻ፣ ስልጡን። ስልጡን ኢኻ፣ ስልጡን ኢኻ፣ ስልጡን። ኣእላፋት ቅዱሳን ተኸቢብካ፣ ቅዱስ ቅዱስ እናበሉ ይሰግዱልካ ወይ ይሰግዱልካ። ብምሉእ ሓይሎም ይንብርከኹ ኣብ ቅድሜኻ። ብጥዑም ዝደሓዩ ዜማ የዜሙልካ። ንሕና እውን ኦ ኣምላኽና ነኽብረካ። ኣሜን። ፍግም ኢልና ንሰግድ ኣብ ቅድሜኻ። ኣታ ንስኻስ እምበር ዓቢ ኢኻ፣ ዓቢ። ኣብ ሰማይን ኣብ ምድርን ወሎካ እግዚኣብሔር በይንኻ። ኣብ ሰማይን ኣብ ምድርን ምልኪ ኣሎካ። ኣሜን። ኣሜን። እግዚኣብሔር ቅዱስ ኢኻ። ሃሌሉያ። ኣሜን። ኣእላፋት ቅዱሳን ተኸቢብካ፣ ቅዱስ ቅዱስ እናበሉ ይሰግዱልካ። ብምሉእ ሓይሎም ይንብርከኹ ኣብ ቅድሜኻ። ብጥዑም ዝደሓዩ ዜማ የዜሙልካ። ንሕና እውን ኣምላኽና ነምልኸካ፣ ፍግም ኢልና ንሰግድ ኣብ ቅድሜኻ። ኣታ ንስኻስ እምበር ዓቢ ኢኻ፣ ኣብ ሰማይን ኣብ ምድርን ምልኪ ኣሎካ። ኣብ ሰማይን ኣብ ምድርን ምልኪ ኣሎካ። በላፋት ቅዱሳን ተኸቢብካ፣ ቅዱስ ቅዱስ እናበሉ ይሰግዱልካ። ብምሉእ ብደሃዩ ዜማ የዚሙልካ። ንሕና እውን ኣምላኽና ነምልኸካ፣ ፍግም ኢልና ንሰግድ ኣብ ቅድሜኻ። ኣታ ንስኻስ እምበር ዓቢ ኢኻ ዓቢ፣ ኣብ ሰማይን ኣብ ምድርን ምልኪ ኣሎካ ኣሜን። ኣብ ሰማይን ኣብ ምድርን ምልኪ ኣሎካ ኣሜን። በኣእላፋት ቅዱሳን ተኸቢብካ፣ ቅዱስ ቅዱስ እናበሉ ይሰግዱልካ። ብምሉእ ሓይሎም ይንብርከኹ ኣብ ቅድሜኻ፣ ብጥዑም ዝደሃዩ ዜማ። ኣሜን። ንሕና እውን ኣምላኽና ነምልኸካ፣ ፍግም ኢልና ንሰግድ ኣብ ቅድሜኻ። ኣታ ንስኻስ እምበር ዓቢ ኢኻ፣ ኣብ ሰማይን ኣብ ምድርን ምልኪ ኣሎካ ኣሜን። ኣብ ሰማይን ኣብ ምድርን ምልኪ ኣሎካ። ገባሪ ተኣምራት ኣምላኽ ዘገልግል፣ ገባሪ ተኣምራት ኣምላኽ ዘገልግል፣ ኩሉ ዝኽእል ኣብ ኩሉ ዝነብር፣ ገባሪ ተኣምራት ኣምላኽ ዘገልግል፣ ገባሪ ተኣምራት ኣምላኽ ዘገልግል፣ ገባሪ ተኣምራት ኣምላኽ ዘገልግል፣ ኩሉ ዝኽእል ኣብ ኩሉ ዝነብር፣ ገባሪ ተኣምራት ኣምላኽ ዘገልግል፣ ገባሪ ተኣምራት ኣምላኽ ዘምልኽ፣ ገባሪ ተኣምራት ኣምላኽ ዘምልኽ፣ ኩሉ ዝኽእል ኣብ ኩሉ ዝነብር፣ ገባሪ ተኣምራት ኣምላኽ ዘገልግል፣ ገባሪ ተኣምራት ኣምላኽ ዘምልኽ፣ ገባሪ ተኣምራት፣ ኣሜን፣ ኩሉ ዝኽእል፣ ገባሪ ተኣምራት ኣምላኽ ዘምልኽ፣ ገባሪ ተኣምራት ኣምላኽ ዘምልኽ፣ ገባሪ ተኣምራት ኣምላኽ ዘምልኽ፣ ኩሉ ዝኽእል ኣብ ኩሉ ዝነብር፣ ገባሪ ተኣምራት ኣምላኽ ዘገልግል። ኦሆይ ዝብለኒ ወርትግ ክጽውዖ፣ ንድምጺ ምሕለላይ ካብ ርሑቕ ዝሰምዖ፣ ንመልሱ ልኢኹ ንልበይ ዘሕድኦ፣ ከም የሱሰይ ገይሩ ቋንቋይ ዝርድኦ፣ የለን ካልእ ቀረብ ሓቕናይ ዝፈልጦ። ኦሆይ ዝብለኒ ወርትግ ክጽውዖ፣ ካብ ርሑቕ ምሕለላይ ንድምጸይ ዝሰምዖ፣ ንመልሱ ልኢኹ ንልበይ ዘሕድኦ፣ ከም የሱሰይ ገይሩ ቋንቋይ ዝርድኦ፣ የለን ካልእ ቀረብ ሓቕናይ ዝፈልጦ። ትማሊ ቅድሚ ትማሊ ሬካ፣ ጽባሕ እውን እውከለካ፣ ይእመን ኣብ መንነትካ። ትማሊ ቅድሚ ትማሊ ሬካ ናብራይ ክትኣሊ፣ ጽባሕ እውን እውከለካ፣ እመን ኣብ መንነትካ። ትማሊ ቅድሚ ትማሊ ሬካ ናብራይ ክትኣሊ፣ ጽባሕ እውን እውከለካ፣ ይእመን ኣብ መንነትካ። ገባሪ ተኣምራት ኣምላኸ ዘምልኽ፣ ገባሪ ተኣምራት ኩሉ ገባሪ ተኣምራት ኣምላኸ ዘምልኽ፣ ገባሪ ተኣምራት ኣምላኸ ዘምልኽ፣ ገባሪ ተኣምራት ኣምላኸ ዘምልኽ፣ ኩሉ ዝኽእል ገባሪ ተኣምራት ኣምላኸ ዘምልኽ። ኦሆይ ዝብለኒ ወርቲ ክጽውዖ፣ ንድምፂ ምሕለላይ ካብ ርሑቕ ዝሰምዖ፣ ንመልሱ ልኢኹ ንልበይ ዘሕድኦ፣ ከም የሱሰይ ገይሩ ቋንቋይ ዝርድኦ፣ የለን ካልእ ቀረብ ሓቐናይ ዝፈልጦ። ትማሊ ቅድሚ ትማሊ ሬካ ህይወተይ ክትዓሊ፣ ጽባሕ እውን እውክለካ፣ ይእመን ኣብ መንነትካ። ትማሊ ቅድሚ ትማሊ ሬካ ነፍሰይ ክትዓሊ፣ ጽባሕ እውን እውክለካ፣ ይእመን ኣብ ዓቢ ስምካ፣ ይእመን ኣብ መንነትካ፣ ይእመን ኣብ ቅዱስ ስምካ፣ ይእመን ኣብ መንነትካ። ሃሌሉያ። እግዚኣብሔር ይባረክ። ሃሌሉያ። ኣብዚ ዘብጻሕካኒ ንስኻ ኢኻ፣ ኣብዚ ዝበጻሕኩ ባኻ እዩ፣ ኣብዚ ዘብጻሕካኒ ንስኻ ኢኻ፣ ኣብዚ ዝበጻሕኩ ባኻ እዩ፣ ኣብዚ ዘብጻሕካኒ ንስኻ ኢኻ፣ ኣብዚ ዝበጻሕኩ ባኻ እዩ፣ ኣብዚ ንናይ ጀሚረ ንናይ ክገድፎ ዝገበርካለይ ብዙሕ እዩ ጸብጺበ ወድኦ። ንናይ ጀሚረ ንናይ ክገድፎ ዝገበርካለይ ብዙሕ እዩ ጸብጺበ ወድኦ። ምስጋና እዩ ዘሎኒ ናኻ ስለቲ ሰናይካ፣ ምስጋና እዩ ዘሎኒ ናኻ ስለቲ ጽቡቅካ፣ ምስጋና እዩ ዘሎኒ ናኻ ስለቲ ሰናይካ፣ ምስጋና እዩ ዘሎኒ ናኻ ስለቲ ጽቡቅካ፣ ስለቲ ሰናይካ፣ ስለቲ ጽቡቅካ፣ ስለቲ ሓልዮትካ፣ ስለቲ ምሕረትካ፣ ስለቲ ሰናይካ፣ ስለቲ ጽቡቅካ። ኣሜን። ኣበይ መሓለኹ ተዘይተሓስበኒ፣ ካብ ጎድፍ ኣልዒልካ ዝፋን ክብሪ ተዘይተውርሰኒ፣ ኣበይ መሓለኹ ተዘይተሓስበኒ፣ ኣንጊካኒ ኻሞ ኣናጊፍካኒ ንቑም ነገር ኮይነ ሰብ ጌርካኒ። ብሂካኒ ኻሞ ኣናጊፍካኒ ንቑም ነገር ኮይነ ሰብ ጌርካኒ። ኣብዚ ዘብጻሕካኒ ንስኻ ኢኻ ኣብዚ፣ ኣብዚ ዝበጻሕኩ ብኣኻ እዩ ኣብዚ። ኣሜን። ኣብዚ ዘብጻሕካኒ ንስኻ ኢኻ ኣብዚ፣ ኣብዚ ዝበጻሕኩ ብኣኻ እዩ ኣብዚ። በየናይ ጀሚረ ነየናይ ክገልጾ ዝገበርካለይ ብዙሕ እዩ ጸብጺበ ወድኦን። ነየናይ ጀሚረ ነየናይ ክገድፎ ዝገበርካለይ ጸብጺበ ወድኦን። ምስጋና እዩ ዘሎኒ ንኣኻ ስለቲ ሰናይካ፣ ምስጋና እዩ ዘሎኒ ንኣኻ ስለቲ ጽቡቅካ፣ እልልታ እዩ ዘሎኒ ንኣኻ ስለቲ ምሕረትካ፣ እልልታ እዩ ዘሎኒ ንኣኻ ስለቲ ሰናይካ፣ ስለቲ ሰናይካ፣ ስለቲ ጽቡቅካ፣ ስለቲ ሓልዮትካ፣ ስለቲ ምሕረትካ። ኣሜን። ኦሮማይ ዝተባህሎ ሓወልቲ ዝተገብሮ ክንደይ ዘይተሓልፈ በረኽቲ ስንጭሮ። ኦሮማይ ዝተባህሎ ሓወልቲ ዝተገብሮ ክንደይ ዘይተሓልፈ በረኽቲ ስንጭሮ። ኣብ ዝባንካ ሴርካ ሓንጊርካ ኣስጊርካያ ምህላውካ ምሳ ነፍሰይ ምስክርያ። ኣብ ዝባንካ ሴርካ ሓንጊርካ ኣስጊርካያ ምህላውካ ምሳ ሎሚ ምስክርያ። ኣብዚ ዘብጻሕካኒ ንስኻ ኢኻ ኣብዚ፣ ኣብዚ ዝበጻሕኩ ብኣኻ እዩ ኣብዚ፣ ኣብዚ ዘብጻሕካኒ ንስኻ ኢኻ ኣብዚ፣ ኣብዚ ዝበጻሕኩ ብኣኻ እዩ ኣብዚ። ነየናይ ጀሚረ ነየናይ ክገልጾ ዝገበርካለይ ብዙሕ እዩ ጸብጺበ ወድኦን። ምስጋና እዩ ዘሎኒ ንኣኻ ስለቲ ሰናይካ፣ ምስጋና እዩ ዘሎኒ ንኣኻ። ምስጋና እዩ ዘሎኒ ንኣኻ ስለቲ ሰናይካ፣ ምስጋና እዩ ዘሎኒ ንኣኻ ስለቲ ጽቡቅካ። ኣሜን፣ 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 ኣሜን። ኣለኹኝ ተፋኹን ዋጋዩ ተኸፊሉኒ ሒዙ የስተመንን እቲ ረግረግ ሰኪ። ኣለኹኝ ተፋኹን ዋጋዩ ተኸፊሉኒ ሒዙ የስተመንን እቲ ረግረግ ሰኪ። ሞተይ እንተውረየ ትምኒቱ ጸላኢ ኣነ ግን ኣለኹ ካብ ዘይጠፍእ ዘርኢ። ሞተይ እንተውረየ ትምኒቱ ጸላኢ ኣነ ግን ኣለኹ ካብ ዘይጠፍእ ዘርኢ። ሞተይ እንተውረየ ትምኒቱ ጸላኢ። ዘይጠፍእ ዘርኢ። ኣብዚ ዘብጻሕካኒ ንስኻ ኢኻ፣ ኣብዚ ዝበጻሕኩ ብኣኻ እዩ፣ ኣብዚ ዘብጻሕካኒ ንስኻ ኢኻ፣ ኣብዚ ዝበጻሕኩ ብኣኻ እዩ፣ ኣብዚ ነየናይ ጀሚረ ነየናይ ክገድፎ፣ ዝገበርካለይ ብዙሕ እዩ ጸብጺበ ወድኦ። ነየናይ ጀሚረ ነየናይ ክገድፎ፣ ዝገበርካለይ ብዙሕ እዩ ጸብጺበ ወድኦ። ምስጋና እዩ ዘሎኒ ንኣኻ ስለቲ ሰናይካ፣ ምስጋና እዩ ዘሎኒ ንኣኻ ስለቲ ጽቡቕካ፣ ምስጋና እዩ ዘሎኒ ንኣኻ ስለቲ ሰናይካ፣ ምስጋና እዩ ዘሎኒ ንኣኻ ስለቲ ምሕረትካ፣ ስለቲ ሰናይካ፣ ስለቲ ምሕረትካ፣ ስለቲ ጽቡቕካ፣ ስለቲ ምሕረትካ፣ ስለቲ ሰናይካ፣ ስለቲ ጽቡቕካ፣ ስለቲ ምሕረትካ፣ ስለቲ ፍቕርኻ፣ ስለቲ ሰናይካ፣ ስለቲ ምሕረትካ። ሃሌሉያ፣ ተመስገን። ሃሌሉያ፣ እግዚኣብሔር ይመስገን። ኮፍ ንበል። እግዚኣብሔር ይባርኩም። ፓስተር ናብዚ ክመጽእ እዩ። እግዚኣብሔር ይመስገን። ደሓን ዶ ቀኒኹም? ኣምላኽ ይባረኽ። እቶም ኣሸርስ ናብዚ እንዳመጻኹም ከለኹም፣ ኣጋይሽ ኣለኹምና ዶ? ኣጋይሽ ጋሻ መን ኣሎ? ኦኬ፣ ሰላም ሰላም በሉና። ግዳይ ሰላም ሰላም በለና። እግዚኣብሔር ይመስገን። ደሓን ዶ ኣለኻ? ኦ፣ ኣቦ ኣነ ኣጋዜ። ኦኬ፣ ጽቡቕ ጽቡቕ። ከዳመጣ ጽቡቕ ጽቡቕ። እግዚኣብሔር ይባረክ። ኦኬ፣ ንጸሊ። ጎይታ ሰማይን ምድርን ኩሉ ኣብ ኢድካ ዘሎ ተቕንዓልና ኣምላኽ ነመስግነካ ኣለና። እግዚኣብሔር ኣቦይ፣ ክሳዕ ዘብጻሕካና ንስኻ ኢኻ። ጽባሕ ድሕሪ ጽባሕ ኣብ ቅድሜና ዘሎ ኩሉ ንስኻ ኢኻ ጎይታ። እግዚኣብሔር ኣምላኸ፣ ስለዚ ንዓኻ እናርኣና ናብቲ እተሰቕለ ወድኻ ኢየሱስ ክርስቶስ እናጠመትና ናብኡ ንግስግስ ኣለና። ኣቦየ፣ ንዕኡ ክንመስል ንዕኡ ክንቀርቦ ኢና ጸዊዕና ዘለና እሞ እግዚኣብሔር ኣምላኸ እንዳተረዳእና ክንነብር ርድኣና። ብኢየሱስ ክርስቶስ ስም ካብ ዝሃብካና ኸኣ እግዚኣብሔር ኣምላኸ ክንህብ ርድኣና። ኣሜን። እግዚኣብሔር ይባረኽ። ካልእ ኣጋይሽ ከም ዝመጹና ሰሚዐ ነይረ። ክልተ ሓጋይሽ ክመጹና እዮም፣ ሓፍ ኢልና ክንጽበሎም ኢና። ሓቂ ዶ? ራእይ ዝበሃል እንደገና ኸኣ ስሙ ዘይትነግረና ኸኣ ካልእ ዩኤል። ኦኬ፣ ኦኬ። ዩኤልን ራእይን እዮም ክመጹ። እግዚኣብሔር ኣምላኽ ይባረኽ። ኦኬ፣ ኦኬ። ኢልዎ ዘለለበይ ምስ ኣምላኸይ እስካብ ኮንኩ እንታይ ኣሎ ዘይቲ ዝህበኒ ዓጊበ ኣለኹ። እሰይ ተመስገን ሕጉስ እየ ብኣምላኸይ ባህ ኢልዎ ዘለለበይ ምስ ኣምላኸይ እስካብ ኮንኩ እንታይ ኣሎ ዘይረኸብኩ በቲ ዝህበኒ ዓጊበ ኣለኹ። እሰይ ተመስገን። ጎይታ ኩሉ ፍጥረት ነዚ ህያብ እዚ ዝሃብካና ሎሚ ናብኣኻ ናብ ኣምላኽ ነቕርቦ ኣለና። እግዚኣብሔር ኣምላኸይ ኣብ ቅድሚኻ ሕሩይ ንወለዶ ዝሓልፍ ተካኢ ጅግና ክኸውን ንጽሊ ኣለና። እግዚኣብሔር ኣቦየ ስለ ሓቂ ዝነብር ሞገስካን ጽድቅኻን ከኣ ኣብ ልዕሊኡ ዝኾነ እግዚኣብሔር ኣምላኸይ መሪሕነትን ጉስነትን ናትካ ዘይፍለዮ ክኸውን እጽሊ ኣለኹ። ሎሚ ከም ተቐበልቲ ሕድሪ እግዚኣብሔር ኣምላኸይ ግቡእና ክንገብር፣ ስጋናን እግዚኣብሔር ኣምላኸይ ናይ ምድሪ ጣዕምን ኩሉ ብኢየሱስ ክርስቶስ ስም ከይገዝኣና፣ እግዚኣብሔር ኣምላኸይ ንዓኻ ንኣምላኽ ንክብርኻ ዝኸውን ነገር፣ ንምስክርነት ዝኸውን እግዚኣብሔር ኣምላኸይ ነገር ኣብ ህይወቱ ክንሕልፍ ርድኣና። ወኣምላኽ ንወለዱ ኣጸግዎም፣ ብኹሉ ዘድልዮም ነገር ንስኻ ምልኣሎም። እግዚኣብሔር ኣምላኽ ኩሉ ግዜ ይኹን ብምስትውዓልን እግዚኣብሔር ኣምላኸይ ብፍቕርን ብምሕቋፍን ከዕብይዎ ክኽእሉ፣ ወኣምላኸይ ንስኻ ህይወቶም ተቆጻጸር። ናብርኦም ኩሉ እግዚኣብሔር ኣምላኸይ ጠምት፣ ደግፎም። ብዝኣትዎ ብዝወጽዎ ዘበለ ኩሉ እግዚኣብሔር ኣምላኸይ ምስኦም ኩን። ወኣምላኸይ ዘድልዮም ዘበለ ኩሉ ኣዳልወሎም። እዚ ኩሉ ብተፍቅሮ ወድኻ ብስም ጌታና የሱስ ክርስቶስ ንልምን ኣለና። ኣሜን። ዝተባረኸ ብሩኽ ይኹን ንበል። ፈሊጥካ ኣሎ ስሚ ኦሬዲ። ኦኬ፣ እግዚኣብሔር ኣምላኽ ይባረኽ። ጌታ ይባረኽ። ዮኤል፣ ተባረኽ። ጌታ ይባረኽ። ኣሰይ። እግዚኣብሔር ኣምላኽ ይባረኽ። ዌልካም፣ ዌልካም፣ ዌልካም። ከም ዝኣምሰለ ጸጋ ካብ ኣምላኽ ኢና ረኺብናዮ፣ ኣይኮነን? መን እዩ በዚ ዝምካሕ? ብጀካ እግዚኣብሔር ኣምላኽ ካልእ ጽቡቕ ነገር ዝህብ የሎን። ስለዚ ንኣምላኽ ነኽብሮ ኣለና። ተባረኽ። ኣጆኻ። ክብሪ ንኣምላኽ ይኹን። ጎይታ ሰማይ፣ ንስኻ መንገድና ተቐንዕ፣ ሓሳብ ልብና እውን ተስምሮ። ከም ፍቓድካ እግዚኣብሔር ኣምላኸይ ክንወጽን ክንኣቱን ካብኡ ኣምላኸይ ጽድቅና ኣባና ሓይሊ ኣለዎ። ይባርኸካ ኣለኹ እግዚኣብሔር ኣምላኸይ። ከምዚ ከማኻ ዝኣምሰለ ኣምላኽ ወላ ሓደ የልቦን። ንስኻ ትገዝእ፣ ንስኻ ተንብር፣ ንስኻ እግዚኣብሔር ኣምላኸይ ተሳገር። ነዚ ህፃን እዚ እግዚኣብሔር ኣምላኸይ ሎሚ ኣብ ቅድሜኻ ወኣምላኸይ ክነቕርቦ ከለና ንስኻ ክትረድኦ ብዘድልዮ ዘበለ ኩሉ እግዚኣብሔር ኣምላኸይ ክትድግፎ፣ ፍልጠት ዘበለ፣ ቃል ሓቂ ዘበለ፣ መንገዲ ህይወት ዘበለ ኩሉ ኣብኡ ክነግስ እጽሊ ኣለኹ እግዚኣብሔር ኣምላኸይ። ጎይታ ኣቦየ፣ ሓይሊ ሰብ ውሱን፣ ክእለት ሰብ እውን ድሩት እዩ። ንስኻ ግና ካብ ክሳብ ዘለኣለም ትነብር ኣምላኽ፣ ካብ ክሳብ ትርኢ ኣምላኽ ኢኻ እሞ፣ ንዓኻ ነቲ ኩሉ ዝርኢ ኣምላኽ ሓሊፍና ንቦ ኣለና። ርድኣዮ እግዚኣብሔር ኣምላኽ፣ ደግፎ ኣምላኽ፣ ካብዚ ዕያግ እዛ ምድሪ እዚኣ ነጻ ግበሮ። ጽድቅን ሓቅን እግዚኣብሔር ኣምላኽ እንሆ ከም ሳሙኤል ክፈልጥ፣ እግዚኣብሔር ኣምላኽ ከም ዳንኤል እንሆ እግዚኣብሔር ኣምላኽ ሞገስ ክረክብ እጽሊ ኣለኹ። ወኣምላኽ ሎሚ ንወለዱ ንባርኾም ኣለና። ብኹሉ መንገዲ እግዚኣብሔር ክትመርሖም፣ ቃል ሓቅን ህይወትን ኣብኦም ክተቐምጥ፣ እግዚኣብሔር ኣምላኸ ንዓኻ ንኣምላኽ እናጠመቱ፣ ክብሩ እግዚኣብሔር ኣምላኸ እንሆ ካባኻ እግዚኣብሔር ኣምላኸ ከም ዝኾነ ብኢየሱስ ክርስቶስ ስም፣ ክብሪ ኢየሱስ ክርስቶስ እናረኣዩ ከዕብይዎ እግዚኣብሔር ኣምላኽ ይጽሊ ኣለኹ። እቲ ትፍራሕ ኣምላኽ ኣብ ልዕሊኡ ከም ዘሎ፣ ትፍራሕ ኣምላኽ እንሆ ኣብ ምስሉ ከም ዘሎ ክርእይዎ ክጥምትዎ እግዚኣብሔር ኣምላኸ ይጽሊ ኣለኹ። ወኣምላኽ ሰማይ፣ ነዛ ቤተ ክርስቲያን እዚኣ እግዚኣብሔር ኣምላኸ ሕድሪ ወኣምላኸ ይኹና። ነዛ ቤተ ክርስቲያን እግዚኣብሔር ኣምላኸ ከምቲ ግቡእ እግዚኣብሔር ኣምላኽ ነዚኦም ህፃናት እዚኦም ክተዕቢ እግዚኣብሔር ኣምላኸ ኣብ ኩሉ ዝጎድል ዘበለ ነገር ኣምላኸ ንስኻ ክትኣቱ፣ እዛ ቤተ ክርስቲያን እዚኣ ኸዓ እግዚኣብሔር ኣምላኽ ሓላፍነታ ክትውፃእ ብስም ኢየሱስ ክርስቶስ ይጽሊ ኣለኹ። ወኣምላኸ እዚኦም እግዚኣብሔር ኣምላኸ መራሕቲ ሃገር፣ ሰበክቲ ጽድቂ፣ ንመንግስቲ ኣምላክ ዝደፍኡ ክኾኑ እግዚኣብሔር ኣምላኽ ይጽሊ ኣለኹ። ወኣቦየ ሎሚ፣ ሎሚ እግዚኣብሔር ኣምላኸ ንስኻ ኣብ ልዕሊኦም እግዚኣብሔር ኣምላኽ ንገስ። ሎሚ እግዚኣብሔር ኣምላኽ ንስኻ ምርሓዮምን ግዝኣዮምን ብኢየሱስ ክርስቶስ ስም። ኣይትፈለዮም፣ ኣይትፈለዮም፣ እግዚኣብሔር ኣምላኽ ኣይትፈለዮም። ወኣምላኸ መላእክትኻ የገልግልዎም፣ ከም ቃልካ እግዚኣብሔር ኣምላኸ ይኽበብዎም እብል ኣለኹ። እግዚኣብሔር ኣምላኸ ረድኤትካ ይምልኣሎም። እግዚኣብሔር ኣቦየ ንወለዶም ኣምላኸ ደግፍ፣ ምስትውዓል፣ ቃል ሓቂ፣ ቃል ህይወት ኣብኦም ኣቐምጥ። እግዚኣብሔር ኣምላኸ ኣብ ቤቶም ከዓ ዋላ ሓንቲ ነገር ኣይጉደል። ክብሪ ኩሉ ንዓኻ ይኹን ብጎይታ ብኢየሱስ ክርስቶስ ስም፣ ኣሜን። ተባረኽ ኢየሱስ ክርስቶስ። እግዚኣብሔር ኣምላኽ ባህ ኢልዎ ዘለን ልበይ ምስ ኣምላኸይ። እግዚኣብሔር ኣምላኽ ይባረኽ። ኣምላኽ ሰናይ ነገር ስለ ዝገበረልና ክብሪ ንዕኡ ንህብ ኣለና። ኣምላኽ ይባረኽ። ሕድሪ እዩ ተዋሂቡና። ነዚ ሕድሪ እዚ ክነጸንዕ እግዚኣብሔር ኣምላኸይ፣ ኣምላኽ ርድኣና። ዝረአ ነገር ኣብ ቅድሚኦም ንኣምላኽ ዘኽብር ነገር ክገብር፣ እዚ ምስትውዓል እዚ ኣባና ክኸውን ይጽሊ ኣለኹ። እግዚኣብሔር ይባረኽ። እቲ ዘሎና ምልክታታት እዚ እዩ። እቲ ኣብዚ ዝወጽእ ኩሉ በጃኻትኩም ረኣይዎ። ማስተር ላይፍ ክትመሃሩ ትደልዩ፣ ሓውና ዘለኣለም ኣዛርቡኒ ይብል ኣሎ፣ ንዑ ንገርዎ። ዓመታዊ ኮንፈረንስና ይመጽእ ኣሎ። ሓውና ፓስተር ጎይትኦም ካብ ዲሲ ክመጽእ እዩ። ንጸልየሉ። ባይብል ስታዲታት ኣሎ። ትምህርቲ መጽሓፍ ቅዱስ ንመሃረሉ ቦታታት ኣሎ። ብጣዕሚ ሕጂ እናበዝሐ እናበዝሐ ከይድ ኣሎ። ቀዳም ክልተ ኣሎ፣ ዓርቢ እውን ክልተ ክህሉ እዩ። ረቡዕ ኣሎ። ገና ገና ክውሰኽ እዩ። ክንጅምር ኢና ዝያዳ ዝያዳ። ኩላትና ኣብ መጽሓፍ ቅዱስ መጽናዕቲ ክንካፈል ብጣዕሚ ይላበወኩም። እንተ ደኣ ዘይፈለጥኩምዎ ኣለኹም ኮንኩም ኣበየናይ ቦታ ክትከዱ ከም ትኽእሉ ንገሩና፣ ክንሕብረኩም ንኽእል ኢና። ናይ ዝተመርዓዉ ናይ ጸሎት ግዜ ዝመጽእ ዘሎ ቀዳም ክህሉ እዩ። እቶም ናይ ሚኒስትሪ ግሩፕ መራሕቲ ዘለኹም ድሕሪ ቤተክርስትያን ኣብዚኣ ንሓጻር ግዜ 10 ደቂቕ ክትጸንሑ ብጣዕሚ ይላበወኩም። መራሕቲ ሚኒስትሪ ግሩፕ ኣምላኽ ይባረኩም። እግዚኣብሔር ይመስገን። ከመይ ጸኒሕኩም? ንቃል ኣምላኽ እንዳተዳለና፣ ከምቲ እስኻ ትደልዮ፣ ከምቲ ቃልካ ክነብር እስኪ እንዳበልና ናይ ጸሎት መዝሙር ክንዝምር ኢና። ከምቲ ንሰምዖ ቃል ብዝሒ፣ ከምቲ ንዝምሮ፣ ከምቲ ንሰብኮ፣ ከምኡ ድማ ክንነብር እግዚኣብሔር ጸጋ ከብዝሓልና እስኪ ክንጽሊ ኢና። ክንጽሊ ኢና፣ እንዳዘመርና ክንጽሊ ኢና። ቃላት ኣፍናን ሓሳብ ልብናን ኣብ ቅድሚ እግዚኣብሔር ብሑግ ክኸውን፣ ናብራና፣ ኩሉ ነገርና ኣብ ቅድሚ እግዚኣብሔር። ቃላት ኣፈይ፣ ሓሳባት ልበይ ኣብ ቅድሜኻ ብሑግ ይኹነለይ። ቃላት ኣፈይ፣ ሓሳባት ልበይ ኣብ ቅድሜኻ ብሑግ ይኹነለይ። ከምቲ ጎይታ እትደልዮ፣ ከምቲ ንዓኻ ባህ ዘብለካ ይኹነልካ ህይወተይ የሱስ፣ ይኹነልካ ህይወተይ ጎይታ፣ ይኹነልካ ህይወተይ የሱስ፣ ይኹነልካ ህይወተይ ጎይታ። ከምቲ ጎይታ እትደልዮ፣ ከምቲ ንዓኻ ባህ ዘብለካ ይኹነልካ ህይወተይ የሱስ፣ ይኹነልካ ህይወተይ ጎይታ፣ ይኹነልካ ህይወተይ የሱስ፣ ይኹነልካ ህይወተይ ጎይታ። ኣሜን፣ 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 ኣሜን። ፈቲ ፈቲወ ብፍታው ልበይ ህይወተይ ሂበካ፣ ኣምላኸይ ኢለ ከም ናይ ግሊ መድሕነይ ተቐቢለካ። ፈቲ ፈቲወ ብፍታው ልበይ ህይወተይ ሂበካ፣ ንስኻ ክትከብረሉ ዘመነይ ብምልኡ ንኣኻ ሂበካ። ፈቲ ፈቲወ ብፍታው ልበይ ህይወተይ ሂበካ፣ ኣምላኸይ ኢለ ከም ናይ ግሊ መድሕነይ ተቐቢለካ። ፈቲ ፈቲወ ብፍታው ልበይ ህይወተይ ሂበካ፣ ንስኻ ክትከብረሉ ዘመነይ ብምልኡ ንኣኻ ሂበካ። ክበረለይ፣ ክበረለይ የሱስ በይንኻ፣ ክበረለይ፣ ክበረለይ የሱስ በይንኻ። ንገሰለይ ወይ ንገሰለይ የሱስ በይንኻ፣ ንገሰለይ ወይ ንገሰለይ የሱስ በይንኻ። ተራእየለይ ውይ ተራእየለይ የሱስ በይንኻ። ተራእየለይ ውይ ተራእየለይ የሱስ በይንኻ። ወንነኒ ወንነኒ የሱስ በይንኻ። ወንነኒ ውይ ወንነኒ የሱስ በይንኻ። ምለኸኒ ምለኸኒ የሱስ በይንኻ። ምለኸኒ ምለኸኒ የሱስ በይንኻ። ኣምላኸይ ተኸቢርካለዩ ንዓይ ሞጎሰይ። የሱሰይ ተኸቢርካለዩ ንዓይ ክብረተይ። ኣምላኸይ ተኸቢርካለዩ ንዓይ ሓጎሰይ። የሱሰይ ተኸቢርካለዩ ንዓይ ክብረተይ። ክበረለይ ክበረለይ የሱስ በይንኻ። ክበረለይ ክበረለይ የሱስ በይንኻ። ንገሰለይ ሆይ ንገሰለይ የሱስ በይንኻ። ኣሜን። ንገሰለይ ሆይ ንገሰለይ የሱስ በይንኻ። ንገሰለይ። በቲ ፈትየዎ ብፍታው ልበይ ህይወተይ ሂበካ። ኣምላኸይ ኢለ ከም ናይ ግሊ መድሕነይ ተቐቢለካ። ፈትየ ፈትየዎ ብፍታው ልበይ ህይወተይ ሂበካ። ንስኻ ክትከብረሉ ዘመነይ ብምልኡ ንዓኻ ሂበካ። ክበረለይ ክበረለይ የሱስ በይንኻ። ክበረለይ ክበረለይ የሱስ በይንኻ። ንገሰለይ ኣሜን ንገሰለይ የሱስ በይንኻ። ኣሜን ንገሰለይ ኣሜን ንገሰለይ የሱስ በይንኻ። ተራእየለይ ተራእየለይ የሱስ በይንኻ። ኣሜን ተራእየለይ ተራእየለይ የሱስ በይንኻ። እግዚኣብሔር ይመስገን። ተኺልና ናብ ቃል ኣምላኽ ክንከይድ ኢና። እንደገና ከመይ ጸኒሕኩም? እግዚኣብሔር ኣምላኽ ይባረኽ። እቶም ብኢንተርነት ትከታተሉና ዘለኹም ከዓ ኣምላኽ ይባረኩም። ምሳና ጽቡቕ ግዜ ክህልወኩም ተስፋ ንገብር። ካብ መጽሓፍ ቅዱስ ትንቢት ዳንኤል ምዕራፍ 1 ክነንብብ ኢና። ከምዚ ይብል፣ ንመንግስቲ ኢያቄም ንጉስ ይሁዳ ኣብታ ሳልሰይቲ ዓመቱ ነቡከድነጾር ንጉስ ባቢሎን ናብ ኢየሩሳሌም መጸ፣ ከበባ እውን። እግዚኣብሔር ድማ ንኢያቄም ንጉስ ይሁዳ ካብ ኣቕሑ ቤት ኣምላኽ ከዓ ሓደ ክፍልን ኣብ ኢዱ ሃቦ። እግዚኣብሔር ድማ ንኢያቄም ንጉስ ይሁዳን ካብ ኣቕሑ ቤት ኣምላኽ ከዓ ሓደ ክፍልን ኣብ ኢዱ ሃቦ። ናብ ሃገር ሲናር ናብ ቤት ኣምላኹ ወሰዶም። ነቲ ኣቕሑ እውን ኣብ ቤት መዝገብ ኣምላኹ ኣእተዎ። እቲ ንጉስ ከዓ ንኣሽፊናዝ ሓለቓቶም ስሉባት ካብ ደቂ እስራኤል ካብ ዓሌት ንጉስ ካብ ወለዶ ጭዋታትን መንእሰያት ከምጽእ ነገሮ። እዚኣቶም ከኣ ጉድለት ዘይብሎም፣ መልክዐኛታት፣ ብኹሉ ጥበብ መስተውዓልትን ምሁራትን ኣእምሮኛታትን ኣብ ኣዳራሽ ንጉስ ምቋም ዝኽእሉን ክኾኑ፣ ናይ ከለዳውያን መጻሕፍትን ቋንቋን ከኣ ክምህርዎም ኢሉ ነገሮ። እቲ ንጉስ ድማ ካብቲ ብልዒ ንጉስን ካብቲ ንሱ ሰትዮ ወይንን ጸጸባሕ ድርጎ ሰርዓሎም። 3 ዓመት ክምገቡ፣ ብድሕሪ እዚ እውን ኣብ ቅድሚ ንጉስ ክቆሙ ኢሉ ኣዘዘ። ኣብ ማእከል እዚኣቶም ድማ ካብ ደቂ ይሁዳ ዳንኤል፣ ሃናንያ፣ ሚሻኤል፣ ኣዛርያን ነበሩ። እቲ ሓለቓ ስሉባት ከኣ ስማት ኣውጽኣሎም። ንዳንኤል በልጭያስር፣ ንሃናንያ ሲድራቅ፣ ንሚሻኤል ሚሳቅ፣ ንኣዛርያ ድማ ኣብደኔጎ ኢሉ ሰመዮም። ዳንኤል ግና በቲ ብልዒ ንጉስ በቲ ዝስተ ወይንን ከይረክስ ብልቡ ሓለነ። ብግዲ ከይረክስ ድማ ነቲ ሓለቓ ስሉባት ለመኖ። ኣምላክ ከኣ ንዳንኤል ኣብ ቅድሚ እቲ ሓለቓ ስሉባት ሞገስን ምሕረትን ሃቦ። እቲ ሓለቓ ስሉባት ከኣ ንዳንኤል፣ ኣነ ነቲ መብልዕኹምን መስተኹምን ዘዳረገኩም ጎይታይ ንጉስ እፈርሖ ኣለኹ። ንገጽኩምሲ ካብ ናይ እቶም መሳትኹም መንእሰያት ዓቢሩ እንተረኸቦ፣ ሽዑ ንርእሰይ ብንጉስ ከይተቕጽዕዋ እፈርህ ኣለኹ በሎ። ሽዑ ዳንኤል ነቲ ሓለቓ ስሉባት ኣብ ልዕሊ ዳንኤልን ሃናንያን ሚሻኤልን ኣዛርያን ዝሸሞ መጋቢ፣ ጥረ እንበልዖ፣ ማይ ከኣ እንሰትዮ ሂብካ፣ 10 መዓልቲ እሞ ንባሮትካ ተዓዘበና፣ ደሓር ገጽናን ገጽቶም ብልዒ ንጉስ ዝበልዑን ኣብ ቅድሚኻ ይረአ። ሽዑ ንባሮትካ ከም ዝረአኻዮ ግበረና በሎ። ንሱ ድማ ነዚ ነገር እዚ ሕራይ ኢሉ 10 መዓልቲ ተዓዘቦም። እተን 10 መዓልቲ ምስ ወዳእኻ፣ ካብ ኩሎም እቶም መብልዒ ንጉስ ዝበልዑን መንእሰያት ዝበለጸ ገጾም በሪሁ ሓጢሮምን ተረኣዩ። ሽዑ እቲ መጋቢ ነቲ ድርግኦም ብልዕን ሰትይዎ ወይንን ኣትሪፉ ጥረ ሃቦም። ኣምላኽ ነቶም ኣርባዕተ መንእሰይ እዚኣቶም ፍልጠት ብኹሉ መጻሕፍትን ጥበብን ከኣ ምስትውዓልን ሃቦም። ዳንኤል ድማ ኩሉ ራእያትን ሕልምታትን የስተውዕል ነበረ። እታ እቲ ንጉስ ከእትውላ ኢሉ ዝመደበ መዓልቲ ምስ በጽሐት፣ እቲ ሓለቓ ስሉባት ኣብ ቅድሚ ናቡከደነጾር ኣእተዎም። እቲ ንጉስ ከኣ ተዛረቦም፣ ካብ ኩላቶም ድማ ከም ዳንኤልን ሃናንያን ሚሻኤልን ኣዛርያን ዝበለጸ ኣይተረኽበን። ንሳቶም እውን ኣብ ቅድሚ ንጉስ ቆሙ። ብዛዕባ እቲ ንጉስ ዝጠየቖም ድማ ናይ ጥበብን መስተውዓልትን ኩሉ ነገር ካብኣቶም ኣብ ኩሉ ግዝኣቱ ዝነብር ጠቢባን ፍልጠትን 10 ኢድ በሊጾም ረኸቦም። ዳንኤል ድማ ክሳዕ እታ ቀዳመይቲ ዓመት ንጉስ ቄሮስ ጸንሐ ይብል። እግዚኣብሔር ኣምላኽ ኣብዚ ወለዶ እዚ ሓዲግናዮ እንኸይድ ኣብ ውሉድና ዝትካእ ገለ ነገር ክንገብር ክትረድኣና ይጽሊ ኣለኹ። እግዚኣብሔር ኣቦየ፣ ነቶም ጻድቃንሲ ንስኻ ትኸቦም፣ ከም ብዋልታኻ ትሓጽሮም ኢኻ እሞ፣ እግዚኣብሔር ኣምላኸየ፣ ጽድቂ እግዚኣብሔር ኣምላኸየ፣ ጽድቂ ዝተለማመዱ፣ ጽድቂ ናብርኦም ዝኾነ፣ ጽድቂ እግዚኣብሔር ኣምላኸየ፣ ህይወቶም ዝኾነ መንእሰያትን ኣጓብዝን እግዚኣብሔር ኣምላኸየ ኣብ ወለዶና ክትክኡ ይጽሊ ኣለኹ። እዚኣ ንሪኣ ዘለና ዓለም ኣብ ጭንቀት ከም ዘላ፣ ቅልውላውን ከም ዝሓዛ ብርግጽ ንሪኦ ኣለና። ግናኸ ኣምላኽ፣ ንስኻ ግና ካብቲ ክብርኻ፣ ካብቲ ዘለኻዮ ቦታ ኣይተነቓነቕካን። ዝበልካዮ ክፍጸም ኩሉ ኸኣ ግድን እዩ እሞ፣ እግዚኣብሔር ኣምላኸይ፣ ንሕና ኸኣ ኣብቲ ንስኻ ዝመደብካዮ ዘመን ኣለና እሞ፣ እግዚኣብሔር ኣቦየ፣ ግናኸ ንሕና እሙናት ኮይንና ዝድሕኑን ናብ መንግስትኻ እግዚኣብሔር ኣምላኸ ዝእትዉን ዝኣትዉን ኣምላኸ ውሉዳት ክነጥሪ ርድኣና። እግዚኣብሔር ኣቦየ፣ ንንሰምዖ ቃል ንስኻ ባረኽ። እግዚኣብሔር ኣቦየ፣ ስጋን ደምን ዘይኮነስ መንፈስካ ይግዛእ። ንሱ እንተተዛረበ ብኣምላኽ ንሰብ ወኣቦ ይበጽሖ። ረድኤትካ ካባና ኣይፈለ ብኢየሱስ ክርስቶስ ስም፣ ኣሜን። እግዚኣብሔር ይባርኩም። እዚኣ ሽሽ ትብል ዘላ እንተጥፍኡለይ ብጣዕሚ ፈተኹ። ያ፣ ቶታሊ ያ። ሰላም። ጽቡቕ፣ ግደፍ፣ ግደፍ፣ ግደፍ። ያ፣ ይስማዓኩም ኣሎ ድሕሪ ዘለኹም? ይስማዓኩም ደሎ? ብሬን? እግዚኣብሔር ይባረክ። ጽቡቕ። እዚ ዛንታ እዚ ብዙሕ ግዜ ሰሚዕኩም ኣለኹም። ግን ቃል ኣምላኽ ስለ ዝኾነ ክነንብቦ ግድን እዩ። እዛ ኩነታት ናይ ዓለም ትሪእዋ ዘለኹም ግልብጥ ትብል ኣላ፣ ሓቀይ ዶ? ግና ኩነታት ናይ ዓለም ኣይተለወጠን። ይመስለና ደኣ ኣሎ እምበሪ ከምኡ ኢሉ እዩ ዘሎ፣ ሓቀይ? ንምንታይ ይመስለኩም? ከምዚ ዘመን እዚ CNN እንተዝህሉ፣ ፋክስ ኒውስ እንተዝህሉ፣ ቢቢሲ እንተዝህሉ፣ ብርግጽ እቲ ተገብረ ኣብ ሰዶምን ገሞራን፣ ወላ ኣብዚ ታሪክ እዚ፣ እዚ ናቡከደነጾር ዝበሃል ሰብኣይ መጺኡ ዝገበሮ፣ እዚ ንጉስ እዚ ንሃገር ግብጺ እዩ ክወርር መጺኡ። ግን እዚ ንጉስ ያዕቆብ ዝበሃል ካህን ኸዓ በቲ ንጉስ ናይ ፈርዖን ናይ ግብጺ ተሸይሙ እዩ ተቐሚጡ ነይሩ። እግረ መንገዱ እዩ ለኪሞ ኸይዱ። እዚ ኩሉ እንተዝጸሓፍ ነይሩ፣ እዚ ኩሉ እንተዝንገረሉ፣ እንተዝልፈፈሉ ነይሩ፣ I think ዓለምና ትናወጽ ኣላ እምበልና ኣይኮነን? ነቶም ኣብቲ ግዜ ዘለዉ። ሎሚ እቲ ፍልልይ እንታይ እዩ? እቲ ፍልልይ ዘሎ እንታይ እዩ? ኤሌክትሮኒክስ እንታይ ገይሩ ኣሎ? ገዚእዎ ኣሎ ንዓለም። ዋው፣ ዋው፣ ዋው። ጉግል፣ እ? ጎልጉል ዝበለና ሓው? ያ። እንታይ እሞ ዘየሎ? ሎሚ እንታይ ዘየሎ ኢንፎርሜሽን ኣሎ? እዚ ጎይታ ዝበሎ ውግእን ወረ ውግእን፣ እዝን እዝን ክትሰምዑ ኢኹም ዝበሎ ዘመን እዚ እዩ። ኣይገርመኩምን? ምኽንያቱ ቀሪ እዩ፣ ግን ኣይስማዕን ነይሩ። ኣብ ሰሙናት እዚ ብዙሕ ናይ ምንዋጽ ግዜ ኣሎ ኣብዚ ከተማ ንኣመንቲ። እዚ መልእክቲ እዚ ዝሓለፈ ሰሙን ነቶም መንእሰያት ኣሕዋትና ምሂረዮም ነይረ እሞ፣ ብቁሩብ መልክዑ ልውጥ ዝበለ ኸዓ ንዓኻትኩም ከካፍለኩም ፈቱ። ቤተ ክርስቲያን ኣብ ክስታይ ኣላ። ኣብዚ ከምዚ ኣብ ጠርዚ እያ ዘላ፣ ኦኬ? ምኽንያቱ እንታይ መስለኩም? ክርስቲያናት እንታይ ስለ ዝኾኑ እዩ? ግቡእ ኣገልግሎቶም ወይ ከዓ ግቡኦም ግብሮም ስለ ዘይገብሩ ዘሎ እዩ። ኣብዚ ሃገር እዚ ኣሜሪካን ሂስትሪ ወይ ከዓ ታሪክ እንተ ኣጽኒዕኩም ኣለኹም ኮንኩም፣ እቲ ፕረዚደንት ኣብ ኮንግረስ ከይዱስ እንታይ ይብል መስለኩም? ሙሉእ ለይቲ ተንበርኪኸ ክጽሊ ሓዲረ ይብሎም። ኣነ ዘንበብኩ እየ ዝዛረብ ዘለኹ። ጎይታ ብዛዕባ እዚ ጉዳይ እዚ ንዓይ ወላ ሓንቲ ኣይተዛረበንን። ግርም ብለን ኣነ። ኣንቢብኩም ደለኹም ሂስትሪ፣ ኣሜሪካን ሂስትሪ ክተጽንዑ ከለኹም ዝረኣኹሞ። ከምዚኦም ዝኣምሰሉ መራሕቲ ነይሮም። ጉዳዮም መጀመርያ ምስ መን ዝገበሩ? ምስ እግዚኣብሔር። ኣበይ ዳ ከይዶም? እንታይ በሊዕዎም? እንታይ ኮይኑ ኩነታት ተለዊጡ? ናብ ወለዶ ዝሓልፍ ነገር እንዳቃመመ፣ እንዳቃመመ። ሓደ ጸሓፋይ ብዛዕባ እዚ ኩነታት እዚ ሃገር እዚ ክዛረብ ከሎ እንታይ ኢሉ? ንንቁርዖብ ኣብ ማይ ተእትዋ እሞ እንጭራሕ ትብል፣ ነቲ ማይ ከኣ ንኸቐስ እንዳበልካ እንዳሞቕካዮ፣ እንዳሞቕካዮ ክሳዕ ዝፈልሕ ከይተፈለጣ እንታይ ትኸውን? ተጠጢቓ ትመውት ኢሉ። ክርስትና ኣብዚ ሃገር እዚ ከምዚ ዓይነት ዝኣምሰለ ባህሪ ኣለዎ። ከይተፈለጠካ እንታይ ገብረካ? እንዳድከመካ፣ እንዳሰረቐካ፣ እንዳሰረቐካ እንታይ ገብር? ይኸይድ። ኣታ ናይ እግዚኣብሔር ሰብ ተጠንቀቕ። ኣበይ ጠው ኢልካ ከም ዘለኻ ፍለጥ። ከይተፈለጠካ እዩ። ከይተፈለጠካ እንታይ ገብረካ? እናሰሓቐ ከም ዝውሕጅ ይወስደካ። ከምኡ ኮይኑ እዮም እዞም ሃገራት በጺሖም ዘለዉ። ዘገርም ነገር ከይመስለኩም፣ እዚ ዘገርም ነገር ኣይኮነን። ወንጌል ኢየሱስ ክርስቶስ ሓይሊ ኣልይዎ። ወንጌል ኢየሱስ ክርስቶስ ግቡእ ቦታ ሒዙ እንተ ደኣ ዘይተገይሩ፣ እንተ ደኣ ዘይነበርናሉ ይብለኩም ኣለኹ። ተዛሪብና ክነምጽኦ ንኽእል ወላ ሓንቲ ለውጢ የለን። ብዘረባ ኣይኮነን ዓለም ትዕረ። መንፈስ ኣምላኽን ወንጌል ኢየሱስ ክርስቶስ ግና እንታይ ገብራ ይኽእል? ከዕርያ፣ ናብቲ ናይ እግዚኣብሔር ሓሳብ መደብ ኣምላኽ ከእትዋ ይኽእል። ያ። እቶም ኣብ ኮንግረስ ከይዶም ወይ ዋይት ሃውስ ከይዶም ጉዳያትና ዝፍጽሙልና ዘለዉ ሰባት መን እዮም እንተ ደኣ ኢልናዮም፣ ንሕና ዝመረጽናዮም እዮም። ንሕና ኢና መሪጽናዮም። ህዝቢ ኣሜሪካ እዩ መሪጽዎ። ስለዚ እንታይ ትመስል ኣላ ማለት እዩ? ህዝቢ እንታይ ይመስል ኣሎ ማለት እዩ? ንዕኦም እዩ ዝመስል ዘሎ። ስለዚ ክርስትና ማጆሪቲ ኣብ ዝነበረሉ ዓለም፣ ሕጂ ግና እንታይ ክኸውን እዩ? ክርስትና ማይኖሪቲ ክኸውን እዩ። ዝገርመኩም ነገር፣ ለንቅነን እንታይ የንብብ ይሰዱሉ እዮም እዚኦም ገለ ገለ መራሕቲ ቤተክርስትያናት ጽሑፍ ይሰዱሉ እዮም እሞ የንብብ ነይረ። እንታይ ኢሉ? ሕጂ ሲ ቤተክርስትያን ኣብዚ ጸገም ክትህልወሉ ትኽእልስ እንታይ ይብሉ ነይሮም? ኣመርዑና ኢሎም ክመጹ እዮም፣ ኣይመርዓኹሞምን። እምበኣርስ እቲ ናይ 503 ታክሲ ኤግዘምፕሽን ስታተስ ካብ ቤተክርስትያን ክውሰድ ኣለዎ ዝብል ክሲ ኣብኡ እዮም ዝሟገቱ ዘለዉ ሕጂ። እተን ከምኡ ክገብራ ዘይክእላ ቤተክርስትያናት ሲ፣ ክገብራ ዘይደልያ ቤተክርስትያናት ሲ፣ እቲ ናሃተን መሰል ኩሉ ይገፈፍ እዮም ዝብሉ ዘለዉ። ዓቕሚ ኣለዎም፣ ክገብሩ ክእሉ ድዮም? እወ። ገንዘቦም የውፅኡ። የውፅኡ። ኣይገርመኩምን? ነቲ ዝሓሰቦ ዕላማ፣ ነቲ መደቦም እንታይ ገብሮ ምስለኩም? ኣብ ግብሪ የውዕልዎ። ዋጋ ከፍሉ። መን እዩ ነዚኦም መራሕቲ ሃገር ዝመሪጾም ናብቲ ዘብጽሓም? ሃሊውድ ኣይኮኑን እዮም። ገንዘቦም የፍስሱ። ንሕና ኣብ ቤተ እግዚኣብሔር ኣምላኽ ኣስራት ክፈሉ ተባሃልና እኳ ዕሚምሚ ትብል ይችግረና። ዝዕየ ነገር መሊኡ ኣለና። ብሓቂ ብሓቂ ብለኩም ኣለኹ። እንችግረሉ ነገር ትረአ ኣሎ ኮይኑ ገንዘብ እዩ። እዚኦም ሰባት እዚኣቶም ግና ንዕላማኦም እንታይ ይገብሩ ኣለኩም? ኣብ ግብሪ ከውዕልዎ ካብዚ ንኣውስትራልያ ይኸዱ እንተ ደኣ ኣድላዩ ኮይኑ። ስለዚ እሞ ስለምንታይ ኢና ንሕና በዚ ነገር እዚ ንግረም? ስለ ዝደቀስና እዩ። ግቡእ ቦታና ስለ ዘይሓዝና፣ እቶም ካልኦት ኣሕዋትና እውን ግቡእ ቦታኦም ስለ ዘይሓዙ ጥራሕ እዩ። ስለዚ ዘገርም ነገር የለን ኣብ ዓለም። ዘገርም ነገር እንተ ደኣ ኣሎ ኮይኑ ምድቃስ ክርስትና ወይ ከዓ ዘይምስትውዓል ክርስትያን ጥራይ። ዘገርም ነገር እንተ ደኣ ኣሎ ኮይኑ ንሱ እዩ። ኣምላኽ ይባረኽ። ሎሚ መዓልቲ እዛ ዕድል ስለ ዝተዋህበትኒ ኣምላኽ ኣመስግኖ። ክዛረብ ከዓ ገሊኦም ስለ ዘብከሩ። ናይ ብሓቂ ይብለኩም ኣለኹ፣ እግዚኣብሔር ኣምላኽ ይባረኽ። ክዛረብ ዕድል ስለ ዝረኸብኩን ኣምላኽ ኣመስግኖ። ኣታ እዝኒ ዘለካ ትሰምዕ ኣስተውዕል። ናብ ደቅኻ እንታይ ዘርኢ ትዘርእ ኣለኻ? እንታይ ነገር ትሕልፍ ኣለኻ እዩ እቲ ናተይ ሓሳብ ሎም መዓልቲ። ኣብ ቅድሚ እግዚኣብሔርን ኣብ ቅድሚ ሰብን ሞገስ ክረኽቡሲ እንታይ ነገር ተስንቖም ኣለኻ? እንታይ ነገር ተተሓላልፍ ኣለኻ? መሬጅ ቫው ዝበሃል ኣሎ ምሽ? እዚ ቃል ኪዳን ክትኣቱ ከላ ጸሓፉ ኢለስ፣ እንታይ ኢላ ጽሒፋ እታ ጓል? ፓርትነር ናተይ ክትከውን ዝብል ትርእየ ነው። ዋት? ኢለ ሽዑ፣ ፓርትነር ናተይ? እሞ እንተ ደኣ መርዓ ኣድለየ ደኣ? ፓርትነር መርዓ የድልየኒ። ስሙ መርዓ እዩ። ኣሕዋተይ፣ ደቅና ናይ ብሓቂ ዝዛረብዎን ዝገብርዎን ዘብልዎን ኩሉ ክንርኢ ኣለና። ኩሉ ክንሰምዕ ኣለና። ኦፐን ክንከውን ኣለና። ክንቀርቦም ኣለና። ሕራይ ዶ? እዚ ሃገርና እዩ። ደቅና ክወርስዎ እዮም። ያ ጓልና ወዲ ወጻኢ ተመርዔ ኢላ ትዛረበና ነይራ ነው። ክምርዖ ኢላ ትዛረበና ነይራ። ድሓር ዘይንሶስ ጓል ወጻኢ ትኽእል ኢልና ነው። ኖ፣ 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 ኖ። ኣነ ኣሜሪካዊት እየ ኢላትና። ኣሜሪካዊ እንተ ትምርዖ ነይራ፣ እንተ ወዲ ዓዳ ተመርዓ ማለት ኣይኮነን፣ በቲ ናታ ሓሳብ። ከመይ ኢላትና? ልክዕ ምስ ክንዘራረብ ኮልና ተረዳእና ንሱ እዩ። ስለዚ ንፍቶ ንጽላ ንሕና ደቂ ሃገር ኢና። ኣሜን ዶ? እዚ ጉዳይና እዩ። ብኣና ዝሓልፍ ወለዶ ኸ ነዚ ሃገር እዚ እንታይ ገብሮ እዩ? ክልውጦ እዩ። ብሩኻት ተወለድና ኸ ነታ ግሪፍናያ ዝመጻና ኣብ መኸራ ዘላ መሬት ከ እንታይ ገብራ እዩ? በረኸት እንታይ ገብሩላ እዮም? ክሰዱላን ክጣበቁላን እዮም። ስለዚ እንታይ ንገብር ኣለና ኣብ ደቅና? እዚ ወሳኒ ነገር እዩ። ዳዊት ከምዚ ኢሉ፣ ኣምላኽ ባርኮ፣ መዝሙር 5:12፣ "ንጻድቕ ተባርኾ ኢኻ እሞ" ኢልዎ፣ "ወእግዚኣብሔር ከም በዋልታ ጸጋ ተከቦ" ኢሉ። ብጸጋ ተኸቡ፣ ብሞገስ ኣምላኽ ተኸቡ ወለዶ ክነጥሪ ኣምላኽ ርዳእና። ኣሜን። ኣነ ብጣዕሚ ዝገርመኩም፣ ንህይወት ሓብታ ኣብ ኖርወይ ኣላ እሞ ንዘራርብ ነርና ብቐዳማይ። ንዘራርብ ከለናስ ገሬ ኢላትኒ፣ ብዛዕባ ጸብሒ ምስራሕ ናይ ደቅና ኢና ንዛረብ ነርና። ድሓር ስልሲ ስርሒ ኢለያ ጓለይ ኢላ። ጽቡቕ። ጓል 8 9 ዓመት ረኺብኩ ትገብር። 8 9 ኣብታ ኣቢላ ትገብር። ሰርሕ ኢላ። ክሰርሕ ኢላ እታ ነዲያ። ሰርሕ ነይራ። ኣነ ኸ ብርሑቕ ኮይነሱ ኢለ ሪኣ ነይረ ኢላ። ድሓር ቀዳማይ እንታይ ገይራ? ሽጉርቲ ክትመትርና። ቅድሚ ምምታራ ሽጉርቲ ቀሪፋስ ኣብ ዝእዝና ገይራቶ። ድሓር ኣዲኣ ኸ ተገሪማ። ዋ ኢላ ዶ? እቲ ሽጉርቲ ብዝኒ ክዳን እንታይ ትገብሪ ኢላታ። ንስኺ ከምኡ እንዲ ክትገብሪ ኩሉ ግዜ ኢላታ። ኩሉ ግዜ ንስኺ ኣዲኣ ኣይተፈለጣን። ጓላ ግና እንታይ ትገብር ነይራ? ኣዲኣ ትገብሮ ኩሉ ተስተውዕል ነይራ። ይመስለኩም ይኸውን። ሃገር ኣሜሪካ ሱቕ ኢላ ከምዚ ብር ኢላስ ብሓደ መዓልቲ ከምዚ ማንዴላ ኣብቲ ዝበጽሐት ኣይኮነትን። ሸተት እንዳበለት እያ። It's okay። እንታይ ኣለዎ እንዳተባሃለ እዩ ኣብ ተበጺሑ። እንታይ ኣለዎ ነገር ኣለዎ። እንታይ ኣለዎ ድሓን ድሓን እንታይ ኣለዎ ነገር ኣለዎ። ንሕና ግና ንደቅና ኣሕዋተይ ምሕረት ኣምላኽ እንተረኣናዮም፣ መንገዲ ቅድስናን መንገዲ ህይወትን እንተረኣናዮም፣ ከመይ ዝኣምሰለ ተካእቲ ወለዶ ይኾኑ። ንሕና ንሕጎስ፣ ኣምላክ ከኣ ይኸብር። ኣሜን። እወ፣ በዚ ንሰማማዕ። ኣሜን ዶ? ንሕና ንሕጎስ፣ ኣምላክካ እንታይ ይኸውን? ይኸብር። ሃገርካ እንታይ ትኸውን? ሰላም ትመልእ። ካብዚ ጽቡቕ ነገር እንታይ ኣሎ? እሞ ነዞም መንእሰያት እስኪ ንርኣዮም እሞኒ፣ እቲ ዘለዎ ኩነታት እንተ ደኣ ጠሚትናዮ ብጣዕሚ ዘገርም እዩ። እታ ዝነበርዋ መሬትሲ ከመይ ግና እያ መስለኩም ነይራ? እዚ ንጉስ እዚ ክፉእ ከም ዝነበረ ታሪክኩም ኣንብቡ፣ ናቱ ዛንታ ኣንብብዎ። ብጣዕሚ ክፉእ ክፉእ ንጉስ ነይሩ። ድሓር ናብ ናቡከድነጾር ኣሕሊፉ ዝሃቦ ኸኣ መን እዩ? እግዚኣብሔር እዩ ኣሕሊፉ ሂብዎ። ከምኡ እዩ ዝብል፣ ኣሕሊፉ ሃቦ ይብል፣ ሃቦ። ነቲ ቁበት ንቤተ እግዚኣብሔር እውን ከይተረፈ መን ሃቦ እዩ ዝብል? እግዚኣብሔር ኣሕሊፉ ሃቦ እዩ ዝብል። ኣብ ከምዚ ዝኣምሰለ ሕማቕ ክፍኣት ዘለዎ ሃገር ግና መን ነይሮም? በዓል ዳንኤል ነይሮም። ኣይገርመኩም? ኣብ ማእከል ዝርገት፣ ኣብ ማእከል ሕማቕ ባህሊ፣ ኣብ ማእከል ጥፍኣትሲ መን ነይሮም? በዓል ዳንኤል። ኣነ ዋ፣ እሞ መን ደኣ ኣብዚ ኣብጺሕዎም ኢለ ሓስብ ነይረ ነው። መን ይመስለኩም ናብዚ ከብጽሖም ዝኽእል? መን ኣብጺሕዎም? ወለዶም። ወለዶም። ግድን ዶ ብስጋ ክንወልዶም ኣለና? ኣለና ድዩ? ኣገዳሲ ኣይኮነን። ሎሚ ክንቅበል ከለና ነዞም ህፃናት ከም እንታይ ኢልና? ብሓቂ ከም ዝበልናዮ ክንነብር። ተቐቢልናዮም፣ ኣምላኽ ይባረኽ። ስርዓት ስለ ዝኾነ፣ ፎርማል ስለ ዝኾነ፣ ኖ፣ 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 ኖ። ንዓይ ከምኡ ኣይኮነን። ንዓኹም ከመይ ከም ዝርዳእኩም ኣይፈልጥን እየ። ንዓይ ግና ማለተይ ኮይነ ተቐቢለዮም እየ፣ ኣምላኽ ይባረኽ። ማለተይ ኮይነ ተቐቢለዮም። ሓላፍነት ከም ዘለኒ፣ ሕድሪ ከም ዘለኒ ይፈልጥ። ነዚ እዩ ኸኣ ብዛዕባ ቆልዑት ኩሉ ግዜ ቀዳማይ ኣብ ህይወተይ ክሰርዖ ዝደሊ። ያ፣ ቀዳማይ ቆልዑት፣ ካልኣይ ሓዳር እዩ። ንዓይ ማለት ንገረመድን። ጸሎት ጽቡቕ እዩ፣ መጽሓፍ ቅዱስ ምንባብ ጽቡቕ እዩ፣ ምስባኽ ጽቡቕ እዩ፣ ምዝማር ጽቡቕ እዩ፣ ኩሉ ጽቡቕ እዩ። ኩሉ ጽቡቕ እዩ፣ ኣምላኽ ይባረኽ። ዓንዲ ሕቖ ግና ናይ ኩሉ ሕብረተሰብ፣ እንኮላይ ናይ ቤተ ክርስቲያን መን እዮም? መንእሰያት እዮም። ክዓብዩ ዘለዎም ተካእቲ ወለዶ እዮም። ሰባት ንሕና እንተ ደኣ ጽቡቕ መተካእታ ተኪእና ዘይከይድና ጠፊእና ኢና። ሰይጣን ክሰብሮ ዝደሊ እንተ ደኣ ኣሎ ኾኑ፣ ከበላሽዎ ዝደሊ፣ ንሃገር ንህዝቢ ከጥፍእ እንተ ደኣ ደልዩ ንመንእሰያት እዩ ዝሕዝ። ምክንያቱ ኩሉ ተኽእሎ፣ ኩሉ ሓይሊ ኣለዎም። ያ። ያ። ሕጂ ካባኻትኩም ነዞም ዓበይቲ፣ ንሓደ ኣልዒለስ ከይድካስ ቦምብ ኩን እሞ ንተተኮሰ ዝብሎ ኣይትኮሰለይን። ኣከይ ዶ? ወይ ምክንያቱ እንዳጸናሕካ ነዛ ስጋኻ እንዳፈተኻ ኢኻ ትኸይድ። መንእሰይ ግና ቆራጽ እዩ። ቦምብ ኩኑ ብሎም፣ ቦምብ ኮኑ ኣለዉ ኣይኮን? ይትኮሱ፣ ሰባት ከዓ ቀትሉ። ንጽቡቕ ነገርካ እንተዕጢቕካዮም፣ ንስርዓት ኣምላኽን ንጽባቐ ሕብረተሰብን እንተዕጢቕካዮም ከዓ እንታይ ይኾኑ መስለኩም? ከምኡ ይኾኑ፣ ይስውኡ። ኣምላኽ ይባረኽ። ጠጠው ይብሉ፣ ንሕብረተሰብ የቕንዕዎ። ከምኦም እዞም መንእሰያት እዚኣቶም ሪኹሞም ዘለኹም? ኣብ ማእኸል ኩነታቶም ክጽብጽበልኩም፣ ኩነታቶም ብሓጺሩ ክጽብጽበልኩም። ትግርኛ ይስማዕኩም ኣሎ ዶ? ይውሓጥ እዩ፣ ይርዳእኒ እዩ፣ ግን ደሓን ህድእ ኢልኩም ስምዑኒ። እንታይ እዩ ዝብል ዘሎ ወይ ከዓ ሕተቱኒ። ዕድሚኦም ክንደይ ይመስለኩም? ክንደይ ይኸውን ዕድሚኦም ኢልኩም ትግምቱ? ኣብ መንጎ 13ን 17ን እዩ ተባሂሉ ዘሎ። ዕድሚኦም ክንደይ እዩ? ኣብ መንጎ 13ን 17ን። ከቢድ ግዜ ኣይኮነን? ከቢድ ግዜ። I don't know። ብጣዕሚ ከቢድ ግዜ። ብቐሊሉሲ ክትጥወየሉ ትኽእል ግዜ። ብቐሊሉሲ ናብዝን ናብትን ክትበሃል። እዚ ንጉስ ጎራሕ እዩ። ያ። ገና ዝስጉም። ገና ሕጂ ዝወፁ ዘለዉ ምልዖታት እዩ ዝዛረብ ዘሎ። ገና ሕጂ ዝወፁ ዘለዉ ደስ ዘብሎ ክራይቴርያ ርኢኻዮም ዶ? ርኢኹሞ ዶ? ኣንቢብኩሞ ዶ? እንታይ እንታይ ከም ዘድልዮም? መልክዐኛታት፣ ኣበር ዘይብሎም፣ ከም ዝኾኑ። ሰብኣይ ክመርጽ ከሎ ኣስተውዒሉ እዩ መሪጹ። ሰይጣን ከምኡ እዩ ዝገብር። ሕራይ? ነቶም ክሕዞም ዝደሊ ከምኡ ገይሩ እዩ ዝሕዞም። ዕድሚኦም ክንደይ ይኸውን? 13 ክሳብ 7። ዘገርም ግዜ። ኣብዚ ግዜ እንታይ መጺኡ? ምርኮ መጺኡ ነዚኦም። ስደት መጺኡ፣ መከራ መጺኡ። እታ ዝዓበዩላ ቦታ ሃገር ዘይቦታኦም ኮይና። ኩነታት ኣይጽቡቕን እዩ ዘሎ። ብጣዕሚ ከቢድ እዩ ዘሎ ኩነታት። ተማሪኾም፣ ተወሲዶም። ምሩኽ ምዃን ክንደይ ከፍእ። ኣይደለም፣ ተማሪኹ ዝፈልጥ ኣሎ ዶ ማእኸልና? ዝተማረኸ ኣለና ዶ? ኣብ ወታደር ኮይኑ ተማረኸ ኣለና? ኣይደለም፣ ኣይነበርኩን፣ ስለዚ ኣይፈልጦን እየ ከመይ ዝመስል። ግና ክፉእ ከም ምዃኑ ግና እፈልጦ። ይርድኣኒ። ተማሪኾም። መሰል ዝበሃል ዘይብሎም ኮይኖም። ኣነ እኮ ወዲ ክስቶ እየ ክብልሉ ዘይክእሉ ኩነታት ኮይኑ። ጸቢብ ግዜ ንዖም። ካብ ወለዶም ተፈልዮም፣ ተዘክቲሞም። ናብ እግዚኣብሔር ገጾም ከቕርብ ዝኽእል ነገር ሲ ገለ ነገር የለን። ጣዕሚ ዝበሃል ነገር የለን። ምቾት ዝበሃል ነገር የለን። ኣብዚ ግዜ እዚ ኣንታ እግዚኣብሔር ኣምላኽ ከመይ ዝኣምሰለ፣ ከምዚ ከማይ ካባትኩም ርኢኹም፣ ከመይ ዝኣምሰለ ሰድያ ከይኮርኳሓኩም ከማን ኢልና ከመይ ዝኣምሰለ ስለ ገዚእና ኣምላኽ ባርኩም። እቶም ዝገበርኩም ኣምላኽ ባርኩም። ካብ ኣሕዋት ይኾን ኢልና። ያ፣ ኮርኪሑ፣ እቲ ሓፂን ስለ ዝኾርኩሑ፣ ሓቀይ ዶ? የብሎምን። ወኣምላኽ የመስግነካ ኣለኹ፣ ጽቡቕ ጌርካለይ ክብሉስ ብጣዕሚ ከብዶም። ግናኸ ኣብ ውሽጥኻ መን ከም ዘሎ ግና ወሳኒ እዩ። ንሓመድ ዲኻ ክትግዛእ ንምድሪ ወይስ ነቲ ኣምላኽ ሰማይ ኢኻ ትጥምት ዘለኻ? ንዕኡ ትጥምት ኣለኻ፣ እሾኽ ኣይግድሸካ፣ ምኹርኳሕ ኣይግድሸካ። ኣይትሪኦን ኢኻ፣ ኣይትሓስቦን ኢኻ ብዛዕባኡ። ምኽንያቱ ካልእ ዝገዝኣካ ጉዳይ ኣሎ፣ ኣይኮነን? እዞም መንእሰያት እዚኣቶም ኣብ ከምዚኦም ነይሮም። ናብ እግዚኣብሔር ዘምሃለን፣ ንእግዚኣብሔር ዘስግድ፣ ንእግዚኣብሔር ከምልኹ ዝደፋፍኦም ዋላ ሓንቲ ነገር ኣይነበረን። ካብ ኩሉ ዝኸፍአ ግና ኢሰብኣዊ ዝኾነ ነገር ኣብ ህይወቶም ተፈጺሙ። ሓለቓ ስሉባት ዝብል ዶ ርኢኹም ኣለኹም ኣብኡ? ናብ መን ተዋሂቦም? ሓለቓ ስሉባት። ሓለቓ ስሉባት ካብ ኮነ እንታይ ኣለዉ ማለት እዮም? እቶም ኣብ ትሕቲ ዘለዉ እንታይ እዮም? ስሉባት እዮም። ያ፣ ብጣዕሚ ንኽርዳእና ብጣዕሚ ኣሸግር እዩ፣ ምሽ? እቲ ኣብቲ ግዜ ዝነበሩ ሓያላት ወይ ከዓ ሰበ ስልጣን፣ እቲ ቀዳማይ ንወዲ ተባዕታይ ከንበርክኹሉ ዝኽእሉ ሓይሊ ንሱ እዩ ነይሩ። ምናልባት ንደቂ ኣንስትዮ ከይርዳእክን ይኽእል ይኸውን፣ I don't know። ግን ክልተ ጡባ ሓንቲ ጓል ኣንስተይቲ እንተዝቑረጽ እሞ እንተዝወስድዎ ብሓይሎም፣ ጡብ ዘይብላ እንተትኸውን ከመይ ከቢድ ኣይኮነን? ሂማኒቲ ናታ፣ መንነት ናታ ተለዊጡ የላን። ምንባር ክሳዕ ትጸልእ ማለት እዩ። ወዲ ተባዕታይ ከምኡ እዩ። ዘብህግ ነገር ወላ ሓንቲ የብሎምን። ኣይገርመኩምን? ኣብዚ ምድሪ ንኽነብሩ ሲ ዘተባብዖም ነገር ወላ ሓንቲ የለን። ዘይኣምኑሉ፣ ዘይተለማመድዎ፣ ካብ ዝውለዱ ጀሚሮም ዘይረኣይዎ መግቢ ብልዑ ንሰይኑ ይበሃሉ ኣለዉ። ሕጂ ኣይሁዳውያን እዮም፣ ስርዓት ኣለዎም፣ ባህሊ ኣለዎም። ንእግረ መንገደይ እዚ ክዛረብ፣ ንጣዖት ተሰውኦ ዝብል ቃል ብዙሕ ግዜ ንሰምዕ ኢና። ኣይኮነን፣ እዚ ኣብ ዘመን እዚ፣ ኣብቲ ዘመን እቲ እዩ። ምክንያቱ ንዖም ሕጎም ስርዓቶም ስለ ዝነበረ እዩ። ምናልባት ንገለገለ ሰባት ከይርዳኩም ይኽእል እዩ፣ እንታይ ከም ዘለዉ ክትሓቱኒ ትኽእሉ ኢኹም። ኣብዚ ዘመን እዚ ላም ከማን ከመይ ጌርካ ከም ትሕረድ ኣይንፈልጥን፣ ኣይኮነን? ያ፣ ኣብቲ ግዜ ግና ኣተሓራርድኣ ከማን ንዓኣቶም ግና ከመይ ከም ተሓረደት፣ ናበይ ገጻ እውን ከም ዝነበረት። ምክንያቱ ንሕና ናቶም ባህሊ ስለ ዘለና፣ ሕጂ ክሕረድ ከሎ ሓደ እንስሳ ከመይ ከም ዝኸውን፣ I don't know፣ ደርሆ ዝሓረድኩም፣ በጊዕ ዝሓረድኩም እንተሊኹም፣ ሕጊ ኣሎ፣ ስርዓት ኣሎ። ሰብ እኳ ክቕበር ከሎ ባና፣ እቲ ብፍላይ እቲ ናይ ተዋህዶ ዝፈልጥ ኣነ፣ ናበይ ገጹ እቲ ሬሳ ከም ዝቕበር ከማን ስርዓት ኣሎ፣ ልምዲ። ነዚኦም ከኣ መግቢ ከመይ ክኸውን ከም ዘለዎ ልማድ ኣለዎም። ግን ሕጂ ግና ኩሉ ሓሊፎሞ፣ ኩሉ ክኢሎሞ። ኣብዚ ኸኣ እንደገና ሕጂ እንታይ መጺኡ? ዘይኣምኑሉ ክገብሮ ዘይግባእ ግበሩ ተባሂሉ። ኣብዚኣ ወሳኒት በዳሂት ጉዳይ መጺኣ። ኣይገርመኩምን? ሽዑ በዓል ዳንኤል እንታይ ኢሎም ዝብለና ቃል ኣምላኽ? እንታይ ኢሎም ዝብለና ዘሎ? እንታይ ገይሮም ኣሕዋት? ኣንቢብና ኢና ምሽ ሓንሳብ? በጃኻ እዚስ እንታይ ግበር? ካብቲ ናይ ንጉስ ብልዕን መስተንስ ይትረፈና። ሄ፣ ድዮም ዝብሉ እዞም ደቅና? ሄክ ኖ ብሉ ምሽ? ወም ዝብሉ እዞም ደቅና። ክሳብ ሕጂስ ደሓን መጺኻ ኣለኻ። ኣብዚኣ ግና እንታይ ክትኸውን ኢኻ? ኣይትሓልፍን ኢኻ። እሲ ውሳኔ። ውሳኔ። ክሳብ ኣብዚ እዋን እዚ ከይድና ኣለና። ካብዛ እዋን እዚኣ ግና ንኣምላኽና፣ ነቲ ንኣምልኾ ኣምላኽ ብምንም መንገዲ እንታይ ንገብሮን ኢና? ኮምፕሮማይዝ ወይ ከዓ ዋጋ ዕዳጋ ኣይነእቶን ኢና። ሕጂ ኩሉ ጌርካ ብኣካላትና ይኹን ብህይወትና ይኹን ብናብራና ኩሉ ነገር ኮይኑ ኣሎ። ሕጂ ግና በቲ ነምልኾ ኣምላኽ፣ በቲ ኣቦታትና ዘሕለፉልና ስርዓት፣ በቲ ንመነሉ ንምካሓሉ ነገር እንተ ትኾን ኣለኻ፣ ትመጽእ ኣለኻ። ስታፕ ይብሉ ኣለዉ ንሰብኣይ እዚ። እዚ ሰብኣይ እዚ እንታይ ይብሎም ኣሎ? ኣብቲ ናይ እንግሊሽ ከንብቦ ከለኹ፣ እዛ ክሳደይ ይብሎም ዘሎ ኖ፣ ንጉስ ቆርጻ እዩ። ዓቢርኩም ተተረኽብኩምኩስ እንታይ ይብሎም ኣሎ? ነዛ ክሳደይሲ ንጉስ እንታይ ገብራ እዩ? ቆርጻ እዩ። ስለዚ ብሰንክኹም ኣነ እንታይ ክኸውን ኣይደልን እየ? ህይወተይ ክትሓልፍ ኣይደልያን እየ ዝብሎም ዘሎ ሰብኣይ። ንሶም ግና በጃኻ ኢሎም ለሚኖሞ። እንታይ ኢሎሞ? በጃኻ ኢሎሞ። ፈትነና ኢሎሞ። ንመን ስለ ዝኣመኑ? ኣምላኽ ይባረኽ። ነቲ ዘይሐፍር ኣምላኾም እንታይ ስለ ዝገበሩ? ክሳዕ እዚ እዋን እዚ፣ ክሳዕ እዚ እዋን እዚ ደሓን ኢሎም ከይዶሞ ኣለዉ። እቲ ኣብ ስግኦም፣ ኣብ መነባብሮም ዝኾነ ነገር ደሓን ይሕለፍ ኢሎም ገዲፎሞ ኣለዉ። ኣብዛ እዋን እዚኣ ግና እንታይ ኢሎም? ኢናፍ ኢዝ ኢናፍ፣ በጃኻ ግደፈና ኢሎም ንሰብኣይ እዚ። እቲ ትበና መግቢሲ ይትረፈና፣ እቲ ካልእ ጥረምረ ማይ ንሃበና እሞ ንሱ ይኣኽለና ኢሎም። ዓቢርኩም ተተረኸብኩም ከ ኣነ እንታይ ክኸውን እየ? ብሰንክኹም ዶ? ሆ፣ ኪኬርስ ክብል ክእል እዩ። እቲ ዝርኢ ኣምላኽ፣ ኣምላኽ ኣጋር ከኣ እንታይ ገይሩ? ይርእዮም ኣሎ። ኣምላኽ ይባረኽ። ይጥምቶም ኣሎ። ሓደ ሓደ ግዜ ብእውነት እግዚኣብሔር ብጣዕሚ ዝገርመካ፣ ገምገም ክሳዕ ትበጽሕ ሱቕ ብለካ። ሮማይ ክትብል ክትብል ከለኻ ቁልብ ክዓ ብለካ። ኣይገርመኩም? ከመይ ዝኣምሰለ ኣምላኽ፣ ሮማይ ትብልሽ? ከምኡ ዶ ኣጋጢመኩም ኣሎ? ያ፣ ብዙሕ ግዜ ኣጋጢሙ ኣሎ ንዓይ ህይወተይ። ሮማይ፣ ሕጅስ በቃ ተወዲኡ ኣብ ዘልኩሉ ግዜስ ቁልብ ዘበለኒ ግዜስ መሊኡ ኣሎ። ግን ውሳኔ እዩ። ወላ እታ ጸድፊ ክትጸድፋ ክትቆርጽ ግድን እዩ። እቲ ካብኡ ንደሓር ዝኸውን ግን መን እዩ ተሓታታይ? እቲ ዝኣመንካዮ ከኣሊ ኩሉ ዝኽእል ኣምላኽ ተሓታቲ እዩ። ንምንታይ ዕላማ ኣብዚ ምድሪ ከም ዘቐመጠካ ንሱ ጥራይ እዩ ዝፈልጥ፣ ንስኻ ኣይኮንካን ትፈልጥ። መብዝሕትኡ ግዜ ኣብ ችግር ንኣቱ፣ ኣብ ምቑሳል፣ ኣብ መከራ ንኣቱ ንምንታይ መስለኩም? እቲ እግዚኣብሔር ዝሓሰቦ ሓሳብን እቲ ንሕና ብስጋና እንደልዮ ነገርን ፈጺሙ ኣይራኸብን እዩ። ስለዚ በቲ ናይ ስጋና ነገር ኣጸቢቕና ስለ ንቃለስ፣ እግዚኣብሔር ከ ኣብኣ ደኣ ትደኻ ብለካ፣ ኣብኣ ደኣ። ኣነ ብዛዕባ ህይወተይ ይዛረብ ኣለኹ። ዝገበርክዎ ይዛረብ ኣለኹ። ዘይጥዕም ነገር። ያ፣ ኣነ ንስኹምን፣ I don't think so፣ ኣብዚ ምድሪ ብመደብ ዘለና፣ ኣብዛ ሃገር እዚኣ እውን ብመደብ ዘለና ኣይመስለኒ። ኣነ ኣሜሪካ ክመጽእ ሕልሚ እውን ኣይነበረን፣ ድሌት እውን ኣይነበረን። ኣይነበረን። ሲቲዘን ኩን ክበሃል ከለኹ ተገዲደ ሲቲዘን ኮይነ። ዓደይ ክምለስ እየ ዝብል ሕማም ነይሩኒ። ካብ ዓደይ ክወጽእ ከለኹ ፈትየ ኮንኩ ወጺአ። ሓሳብ ኣምላኽ ግና መን ይቃወሞ? መምህር ክኸውን ነቨር ኣብ ኣእምሮይ ሓሲበ ነቨር ኢምፖሲብል ንዓይ። ፓስተር ክኸውን እሞ ግደፎ። ከመይ ገይሩ እንዳሰሓቐ ኩሉ ኣበይ ከም ዘእተወኒ እግዚኣብሔር ይፈልጥ። ኣብኡ ምስ ኣተኹ ኸዓ ሰላም ከም ዝረኸብኩ እፈልጥ። እቲ ኩሉ ነገር ዝፈተንኮ ኩሉ እምቢ ምስ በለኒ፣ ኣብዚ ምስ ኣተኹ ግና እግዚኣብሔር ኣምላኽ ብኡ ገይሩ ከም ዝባረኸኒ ኸዓ ይፈልጥ። ያ፣ ኣይገርመኩምን? እሺ ጥራሕ በሉ። ነቲ እግዚኣብሔር ዝጸውዓኩም፣ ኣብ ልብኹም ዘቐመጦ ነገር እሺ በሉ። ብስጋን ደምን ኣይትዳፍኡ። ኣምላኽ ዝገብር ኣምላኽ እሞ ብሰዓቱ ድላዩ ይገብር። ኣሜን። ያ፣ ከማይ ኢልና ፓስተር ኣብርሃም ኣብዚኣ ቀዳማይ። እዞም ደቂ ኩሉ መጺኦም፣ ሪኦሞ፣ ሪኦሞ፣ ኩሉ መጺኦም። ኣብዚኣ ግና እንታይ ኢሎም? ኖ ኢሎም። እቲ ሰብኣይ ክጭክን ይኽእል ዶ? ክትበልዓ ኢኽን ግድን ክብሎም ዶ ይኽእል? እወ ይኽእል። ስልጣን ኣብ ኢዱ እዩ። እምቢ እንተበሉ ኸ ትቑረጻ ክሳድክን ክብሎም ይኽእል እዩ። ስልጣን ኣሎ፣ ኩሉ ኣለዎ። ግን ካብኡ ዝዓቢ ግና ካልእ ኣሎ። ኣምላኽ ይባረኽ። ኣሜን። ኣምላኽ ሰማይ ይዓቢ። ኣሜን ዶ? ስለዚ እንታይ ገበረ ይብለና ቃል ኣምላኽ? እግዚኣብሔር ሞገስ ተገበረ፣ ሞገስን ምሕረትን ኣብ ቅድሚ እቲ ሓለቓ ስሉባት ሃብዎም እዩ ዝብለና ቃል ኣምላኽ። ኣይኮነን? ሞገስን እንታይን? ምሕረትን። ደስ ይብል ምሽ? ያ፣ እግዚኣብሔር ሞገስ ይሃብኩም። ያ፣ እግዚኣብሔር ሞገስ ይሃብኩም። ናይ ሎሚ መዓልቲ ትምህርተይ ሞገስ ኣምላኽ እያ ትብል። ሞገስ እግዚኣብሔር ይሃብካ። ምኽንያቱ ኩሉ ትገብሮ እሞ እንታይ ይኸውን? ይሰልጠልካ ከም ፍቓዱ። ትኸይድ እሞ ይቐንዓካ። መዓስ? ሞገስ ኣምላኽ ምሳኻ እንተሎ። ያ፣ እዞም ሰባት እዚኣቶም እቲ ዝተቓለስዎ ሚሽን፣ ዝሓለፍዎ ኩሉ መከራ፣ ዝበጽሖ ኩሉ ኣብዚኣ ምተወደአት ነይራ ትኸውን ምናልባት። ግናኸ ኣምላኽ ኣይልወጥን እሞ ንሶም ከኣ ስለ እተኣመንዎ እንታይ ገበረ? ሞገስ ኣብ ቅድሚና ኣምጸ። ኣይገርመኩምን? ሞገስ ዝብል ቃል ኣሎ ኣብዚ መጽሓፍ ቅዱስ ብዙሕ። ብዛዕባ ናይ ካልእ ሞገስ መን ትዝክሩ? ዮሴፍ እሞ ነምጻዮ። ዮሴፍ እንታይ ረኺቡ ይብለና? ኣብቲ ቤት ማእሰርቲ ምስ ኣተወ ሞገስ ረኸበ። ኣብቲ ሓለቓ እሱራትሲ እንታይ ገበረ? ሞገስ። እሞ እግዚኣብሔር ኣቐዲሙ ኣብ ዓዲ ከሎ ሞገስ ዘይህቦ ደኣ? ኣብ ማእከል ኣሕዋቱ ስለምንታይ ሞገስ ኣይሃቦን እግዚኣብሔር? ሓሲብኩምሉ ትፈልጡ? ኖ፣ እግዚኣብሔርሲ ሞገስ ዝህብ ኣምላኽ እንድዩ። እዚ ሰብኣይ ቅኑዕ እዩ፣ ዋላ ሓንቲ ካልእ ነገር የብሉን። ኣብ ማእከል ኣሕዋቱሲ ሞገስ ክህቦም ከም ተገብኦ። ኣምላኽ ግን ኣይገበረን። ኣሕዋቱ እንታይ ገብርዎ ኮይኑ፣ ተሲኦም ቀትልዎ፣ ኣቀ ከጥፍዎ፣ ንዘለኣለም ከም ዘይርእይዎ። ንዘለኣለም እንታይ ኢሎም? ከይንርእዮ። ሓሳብ እግዚኣብሔር ኣምላኽ ኣብቲ ማእከል ኣሕዋቱ ኣይነበረን። እንዳ ጶጢፋር ከኣ ሞገስ ክረክብ ምኻለ ምሽ? እዛ ሰበይቲ ሞገስ ክህባ ማለት ካልእ ዘይደለዮ ነገር ንሱ ትወስዶ። ግን ኣምላኽ ባረኽ። እንታይ ገይሩ? ሰብኣይ ቆሪጹ ነይሩ ኣይኮነ? ኣምላኽ ምስ መን እዩ? ምስ ዝወሰኑ፣ ምስ ዝቆረጹ እዩ። ክልተ ልቢ ንዘለዎም እግዚኣብሔር ኣምላኽ ቀርቦም ናይ ይፍንፍኖም ይብለና ቃል ኣምላኽ። ኧረ እንታይ ይብሎም? ዓኽ ጡፍ ይብሎም ይብለና። ማእኸላይ ነገር ኣይፈቱን። ወይ ዝሑል ወይ ከዓ ምኡክ ኩን ይብለና ቃል ኣምላኽ። ብዙሕ ግዜ ኣብ ጸገም ንኣቱ እንታይ? ሓደ እግርና ኣብዚ፣ ሓደ እግርና ኣብዚ ንኣቱ። ደሓር ነቲኦም ክነርክብ ክንብል ክንውጠጥ ኣብ መንጎ፣ you know what? ምናልባት ሓደ እግርና ኣብዚ ተርፍ። ቁረጽ! ከማይ እያ ክርስትና። ቆሪጽካ እያ ትኽየድ። ናይ እግዚኣብሔር መንገዲ ብቐልዓለም ብኽልተ ልቢ ኾንካ ኣይትኸየድን እያ። ዮሴፍ ሕጂ እውን ንኣምላኽ እንታይ ክገብር ኣይደለየን? ምኽባሩ፣ ካብ ምኽባሩ ክገድፍ ኣይደለየን። ንእግዚኣብሔር ከኽብሮ፣ ኣምላኽ እንታይ ክገብር ኢልዋ? ይፈርሖ ኢልዋ እታ ሰበይቲ። እግዚኣብሔር ከዓ ምስኡ ኣሎ። ዮሴፍ ፈልጥ ዶ? መከርኡ ጥራሕ እዩ ዝርኢ። መከርኡ ጥራሕ እዩ ዝርኢ። መከርኡ እዩ ዝርኢ። ኣምላኽ ግና ምስኡ ኣሎ። ሓደ ሰብኣይ ሓደ መዓልቲ ኣምጺእናዮ፣ ዶክተር ፒተር ኦ ዝበሃል ሰብኣይ ኣምጺእናዮ። ሲግናልስ ምሽ ኢሉ ኣብ ኒውዮርክ ምስ ኣተኹምሲ ይጠፍእ። ግን ሲግናልስ ኢሉ ንሕና ኢና ኣብዚ ሓጢኣት ኢና ንብረት ዘለና፣ ሲግናል ምስራሕ ካብ ምስራሕ ጠጠው ኣይበለን ኢሉ ምሽ? ውፁእ ምስ በልና እንታይ መፅኡ? እንታይ መፅኡ? ሲግናል ባዕሉ መፅኡ። ድሓር እቲ ዳይሬክሽንና ክንረክብ ኣኽኢሉና ኢሉ። ብዙሕ ግዜ ኣምላኽ ዝገደፈካ እዩ ዝመስለካ፣ ሓቀይ? ክርስትያን ጽናዕ፣ ኣብ ዘለኻ ጽናዕ። እንተቐተለካስ፣ እንተሞትካስ ኣብ ቅድሚ ኣምላኽ ሙት ዳ። ኣምላኽስ ዕላማ ኣለዎ። ያ። ኣምላኽ እሲ እንታይ መስለኩም ጸገምና? ሓደ ሓደ ግዜ ንሕና ምስ ኣምላኽ ክስታይ ንገብር እንደሊ ኢና፣ ዕላል እንደሊ እሞ፣ ድሓር እቲ ዕላልና ሲ እንታይ ኸውን መስለኩም? ከምዚኣ ትገብር እሞ፣ ከምዚኣ ኢና ክንገብር ሓሲብና፣ ከምዚኣ ኸዓ ግበር ንስኻ። ኣሎ ምሽ ከምኡ ንኣምላኽ ከምኡ ኣይሰርሕን እዩ። እሱ ፍጹም ስለ ዝኾነ ብናቱ ስታንዳርድ ይኸይድ፣ ናትና ስታንዳርድ ከምቲ ናቱ ኣይከይድን እዩ። ሕጂ ዮሴፍ ካብዛ ቤት ማእሰርቲ ናበይ ከይዱ? እባ ካብዚኣ እንዳ ጶጢፋር ናበይ ከይዱ? እ? ቤት ማእሰርቲ ከይዱ። ኣብኡ ኸ መን ነይሩ? ኣምላኽ። ምክንያቱ ኣብቲ፣ ኣብ ኩሉ ዘለዓለም፣ ኣብዚ ኣምላኽ ባረኽ። ኣብ ኩሉ ኣሎ። ያ። ንስኻ ጥራሕ ምስኡ እሙን ኩን። ኣብ ዝኸድካዮ ዝኸይድ፣ ኣብ ዝኣተኻዮ ዝኣቱ፣ ኣብ ዝወደቅካዮ ዝወድቕ ምሳኻ ዘይገድፈካ ኣምላኽ ምሳኻ ኣሎ። እዚ እመን፣ እንተዘይኣሚንካ ግን ወላ ሓንቲ ዋጋ ፋይዳ የብሉን። ኣምላኽ ምስኡ ነይሩ። ኣብኡ ኸዓ ምስ ከደ እንታይ ገይሩ ኣምላኽ ብለና? ሞገስ ሃቦ። ሓሳብ እግዚኣብሔር ኣምላኽ ኣበይ ነይሩ? ንዮሴፍ ኣበይ ነይሩ? እንዳ ፈርዖን እዩ ነይሩ፣ ሓቀይ? ደስትኒ ዝብል ትምህርቲ የዳሉ ኣለኹ ንጓለይ፣ ንመርዓ ጓለይ። ደስትኒ ኮለለለለለ ዝብል በቃ ግርመኩም። ኣብቲ እግዚኣብሔር ኣምላኽ ዝደልዮ ክሳዕ ትበጽሕስ ኮለል የብለካ። ኮለል ግርም ይብለና። ዮሴፍ እሙን ጥራሕ እዩ ነይሩ እምበር መወዳእትኡስ እንታይ ምዃኑስ ኣይፈልጥን። ካብ ምጉሳይ፣ ራታ ምጉሳይ እውን ኣይረኸባን። ካብቲ ቤት ኣቦኡ እቲ ምስምስ ካብ ምባል ሓሊፉ ሲ ካልእ ዝፈልጦ ነገርስ ኣይነበረን። ኣብ ዝኸዶ ግና እንታይ ነበረ? እሙን ነበረ። ኣምላኽ ባረኽ። ኣምላኽ ነቶም እሙናት እንታይ ይገብርን እዩ? ኣይገድፎምን እዩ። እንተ ደኣ የደይቦም፣ ምስ ደየቦም ከኣ ንኻ ዘውርዶም ወላ ሓደ የለን። ኣምላኽ ባረኽ። ነቲኦም ክርእዩኻ ዘይደለኻዮም፣ ዘይደለዩኻ እባ ትርእዮም ብኽብሪ። ኣምላኽ ባረኽ። ሞገስ ኣምላኽ፣ ምሕረት ኣምላኽ ምሳኻ ስለ ዘሎኻ ንዖም ከኣ ምሕረት ትገብረሎም። እዚ እዩ ናይ እግዚኣብሔር ስራሕ። ስለዚ ደቅና ከመይ ይዓብዩ ኣለዉ? ተቐበልናዮም ሕድሪ ወይስ ንሕና we're busy? ሓቀይ? ቢዚ ኢና፣ ቢዚ ኢና፣ ምሽ? ኣሜሪካ ቢዚ፣ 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 ቢዚ። ቢዚ። ከመይ ፓስተር ሃብቶም ዝበለና፣ ሰበይቲ እንታይ ኢላ ዝበለና? ደቀይ ተወዲእኹም በዛ ሕማም ቢዚ ትበሃል ኢላ። እዎ፣ ተወዲእኹም። ቢዚ፣ ማሚ ቢዚ እና ኮይና፣ እዎ፣ ቢዚ። ያ። ንሓደ ቬትናማዊ መሳርሒ እንታይ ኢሉ? ንደቅኻ ኢሉ፣ ወይ ሕጂ ደስ ኢሉካ ዋጋ ትኸፍል፣ ወይ ከዓ ዳሕራይ ዋጋ እንዳበኸኻ፣ እንዳነባዕኻ ዋጋ ትኸፍል ኢሉ። Both way, this way or the other፣ ምኽፋልካስ ኣይተርፈካን እዩ። ያ፣ ሎሚ 10,000 እንተለካ፣ 100,000 ገብራ እየ ትብል። 100,000 ትበጽእ፣ ሚልዮን ገብራ እየ ትኽእል። ንዓኡ እውን ከይበልዓኻያ፣ ነቲ ውላዱ እውን ከይረኸብካዮ፣ ካብዛ ዓለም እዚኣ ክትከይድ ትኽእል ኢኻ። ስስዐ ከጥፍኣካ እዩ። ንውላድካ ግዜ ካብ ምሃብ ኣይትቆጠብ። ግዜ ሃብ ንውላድካ። እሂን በል ንውላድካ። ጽን በል። እንታይ ይዛረብ ኣሎ? እንታይ ይገብር ኣሎ? ምስ መን የዕልል ኣሎ? ሰብኣይ ሲ ምስ ሰበይቱ ዝሓሰቦ ነገር ሲ ጉዳዩ ኣብ ደገ እንዳሓለፈ እንዳጸንሖ ኩሉ ግዜ ሓዚኑ ተጨኒቑ ሲ ሰበይቱ እንታይ ኢልዋ? እንታይ ዝወረድ መን ዝበጽሖ ዘሎ ኢልዋ ማለት። ኣነ ኢላቶ። ንምንታይ ከም ትገብሩ ኢልዋ? መተዓልልቲ ስኢነ ግዲ ኢላቶ። ንምንታይ? ኣየተዓልልን እዩ ሰብኣይ። ደገ ደገ ይብል ይኸውን፣ ሃዳናይ። ግዜ የብሉን። ግዜ የብልካ፣ እንታይ እሞ ክገብር ዳ? ካልኦት ክወስዱኻ እዮም። ካልኦት ክወስድዋ እዮም። ንውላድ ከኣ ከምኡ ኣይትኹን። ዋጋ ክፈል፣ ዓድግ ግዜ። ካብ ውላድካ ተሓቢኻ ገለ ጌጋ ኣይትግበር። ያ። ንዝጋኻ ተቆጻጸሮ። ኣጉስጥዎ ድዩ ዝበለኒ ሓደ ሓው ኣብዚ፣ ኣጉስጥዎ። ኣጉስጥዎ ኢሉ ናብዚ ሓው መጽያ። ያ፣ ሓያል እዩ። ኧረ ኣጉሲጥካዮ እኳ እንተተኻኢሉ። ያ። ሰይጣን፣ ሰይጣን፣ ሰይጣን ይበሃል። ኖ፣ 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 ኖ። ስጋ ኣሎ ኣብዚ፣ ምጉሳእ ዘድልዮ። ያ። ኣጉስጦ፣ ያ። ካልእ ሞገስ ዝረኸበ ቅድሚ እግዚኣብሔር ኣምላኽ መን ነይሩ? ኖህ። ሓቀይ ዶ? ኣብ ቅድሚ እግዚኣብሔር ኣምላኽ ዓለም ክትጠፍእ እያ ተወሲኑላ ምስ ተፈርደ፣ ሞገስን ቤተሰቡን ግና እንታይ፣ ሶሪ፣ ኖህን ቤተሰቡን ግና እንታይ ረኺቦም? ሞገስ ረኺቦም ይብለና ቃል ኣምላኽ። ካብታ እትጠፍእ ዓለም ከ እንታይ ኮይኖም? ድሒኖም። ጥዑም ዶ ነይሩ ንኖህ? ኖ፣ ኣይነበረን። ኩሉ ሰብ ምስ ደፍኣካ፣ ኣእምሮ ስሒቱ እዩ ምሰለካ፣ ዓለም ከዓ ባህ ኢልዋ፣ ባህ ኢልዋ ትነብር ኮላ፣ ንስኻ ግና ለይትን መዓልትን ምስ ዕንጨይቲ ሕጎግ ክትብል መርከብ ክትሰርሕ፣ መዓልቲ ግና ኣለዎ። ኣምላኽ ይባረኽ። ኣምላኽና ኣይድንጉን ኣይቅደምን ከዓ። ብናተይን ብናትኩምን መደብ ኣይኮነን ዝኸይድ። ክንዕገሶ ንኣምላኽ ክብሪ ግና እንታይ ክንገብሮ? ክንጽበዮ ይግብኣና እዩ። ኣምላኽ ይባረኽ። ኣሜን ዶ ኣሕዋተይ? ያ። ኣብዛ ክርስትያን ብዙሓት ሰባት ኣለና ሎሚ። እዞም ኩላህና እንትንስእ ብሓቂ ወንጌል ተረዲኡና። ሃይማኖት ሒዙና ዘይኮነስ ወንጌል ተረዲኡና። ሃይማኖት ከጥፋእኩም ኣሕዋተይ፣ ይነግረኩም ኣለኹ። ንማንም ኣይጠቐመን ሃይማኖት። ስርዓትን ሕግን ይምህረካ፣ ህይወት ግን ኣይህበካን እዩ። ያ። ብዕሽነት እንዳታለ ወሲዱ ናብ ምድሓን ዘምጽኣኒ ጎይታ ስሙ ይባረኽ። ያ። ብእውነት ከመይ ከቢድ መስለኩም? 7 ዓመት እየ ለለይ ኢለ ተማሂረ። እዚ ኣብቲ ቤተክርስትያን ኣቦታተይ ሲ 7 ዓመት ሲ ለለይ ኢለ ብቓለይ መዝሙር ዳዊት ብቓለይ መሃለ መሃለ ብቓለይ ክንደይ ነገር እየ ተማሂረ መስለኩም? ለይቲ ዓገው ቀትሪ ኢለ ኣለኹ። ምኩሕ ከዓ ነይረ፣ ግናኸ ኣምላኽ ይባረኽ። እናጻወተ ከም ዋዛ ወሲዱ ሲ ናይ ዘለኣለም መንገዲ እንታይ ምዃናስ ከፍልጠኒ ክኢሉ። ኣብ ቤቱ ከዓ ፈትየ ነብር ኣለኹ። ክብሪ ንኣምላኽ ይኹን። ኣነ ንስኹም ከዓ ግደ ኣለና እዚ ክንገብር። እቶም ናብታ ቤት እግዚኣብሔር ዝወሰዱንን ኣብታ ቤት እግዚኣብሔር ኣምላኽ ተቐበሉንን ኣሕዋት ኩሉ ግዜ ይባርኾም ኣለኹ። ይባርኾም ኣለኹ። ኣይርስዖም፣ ገርመኩም። ነቲ ዝወሰደኒ ኣይርስዖን እየ። ነቲ ኣብኡ ተቐበለኒ እሞ ኸዓ ኣጆኻ ተመለስ ዳ ዝበለኒ ሓው ኣይርስዖን። ግደ ኣለኩም፣ ከምኡ ክትገብሩ ትኽእሉ ኢኹም። ጥራሕ ኣብ ደቅኹም ኣይኮንኩም ዘለኹም። እግዚኣብሔር ዝሃበኩም ሰብሲ ዕድል ካብ እግዚኣብሔር እሞ ብእውነት take an advantage፣ ውሰዱ ዕድል፣ ተጠቐሙሉ። ስለዚ ኖህ ሞገስ ረኸበ። እወ፣ ሞገስ እንተረኸበ፣ እወ፣ እወ። ስኡል ዝመጽእ ዶ መስለኩም? ከሽከሽ ኣቢልካ ዝመጽእ ነገር ኣይኮነን። ጻዕሪ ኣለዎ እብለኩም ኣለኹ። ምጽማም ኣለዎ። ምዕጋስ ኣለዎ። ዒሕ ምባል ኣለዎ። ምንባዕ ኣለዎ። ጽምዋ ኣለዎ ኣሕዋተይ። ስቕ ኢሉ ዝመጽእ ኣይኮነን። እቲ ካብ እግዚኣብሔር፣ ናይ እግዚኣብሔር ነገር ሕሱር ኣይኮነን። ካብ እግዚኣብሔር ዝወሃብ ሞገስሲ ስቕ ኢሉ ኣይኮነን ዝመጽእ ኣሕዋተይ። እዞም ናይ እግዚኣብሔር ኣምላኽ ጀጋኑስ እንታይ ገይሮም እዮም? ዋጋ ከፊሎም እዮም። ብዛዕባ እዚ ቃል እዚ፣ I think ነዋርሕ ምተዛረብ ኮን ምስማዓና ነ። ዳንኤል ግና ይብል ቃል ኣምላኽ፣ ሹር ምስቶም ኣሕዋቱ እዩ። እንታይ ገብር? ነቲ ናይ ንጉስ ነገር ከይቀበሎ እንታይ ገበረ? ሓለነ። ኣምላኽ ሰማይ ከና እንታይ ገበረ? ሞገስን ምሕረትን ካ ገበረሉ። ኣምላኽ ይባረኽ። ከመይ ኣለና ኣሕዋት? ከመይ ኣለና? ከመይ ኣለና? ከመይ ኣለኹም? ምሕላን ዝበሃል ቃል ኣሎ። ኣከይ ዶ? ምሕላን። እንታይ ኢሎም ኣቦታት? ፍርሓን ኣይሞተ፣ ጎበዝን ኣይሞተ፣ እንታይ ደኣ? ላንጋ ሞተ። ስለዚ ፍርሓን ኣይትኹኑ፣ ላንጋ ላንጋ ኣይትኹኑ። እንታይ ደኣ በሉ፣ እንታይ ዝብል ዘለኹ? ተባዓት ኩኑ እየ ዝብል ዘለኹ። ናባር ጨክኑ፣ ሓልኑ፣ ክትገብሩ ኣይበሉ። ዝጀመርኩሞ ዘወድእ ኣምላኽ ኣሎ። ኣሜን። ያ፣ ሓልኑ፣ ብኡ ግና ተኣማመኑ። ያ፣ ንወለዶ ሕሰቡ፣ ናይ ሎም መዓልቲ ጥራሕ ኣይትሕሰቡ። ምክንያቱ እዛ ሃገር እዚኣ ትርእይዋ ኣለኹም፣ ከደት፣ ከደት፣ እንታይ ተሪፍዋ መስለኩም? ዋላ ሓንቲ። እቲ ዘሕዝነኩም ነገር ካንኻ ኣብዚ ሃገር እዚኣ ዝኾነ ኣብ ሙሉእ ዓለም ኸውን። ኣነ ግርም ዝብለኒ፣ እቶም ተምሃሮ ናተይሲ፣ እዚ ስሪኦም ሒዞም እንዲዮም ከምዚ ገይሮም ዝኸዱ፣ እ? ከምዚ ስሪኦም ሒዞም ከዱ። ፖሊስ እንዳጓየዩ ሲ፣ ፖሊስ እኮ እዩ ዘጓየ ዘሎ ሲ፣ ስርኡ ከምዚ ገይሩ ዘኽዘኸ በል። ኣዲስ ኣበባ ምስ ከድኩ ከምኡ ምስ ረኣኹስ፣ ወይ ኣነ ኢለ። ስዊድን፣ ኖርዌይን ከይደሲ፣ ኣሜሪካ ልክዕ ዘለኹን ስምዕኒ። ልክዕ ኣሜሪካ ዘለኹን ስምዕኒ። እቲ ቆልዓሲ፣ ቆልዓ ተኾን ሰብኣይ እዩ፣ ሰብኣይ እዩ፣ ሶሪ፣ ተጋግየ። ማለት መንእሰይ ስለ ዝኾነ ቆልዓ ዘሎ እምበር ሰብኣይ እዩ። ኣብ ባቡር ኮፍ ኢልናሲ ንሱ ቅድሚ፣ ድሓር እንግሊሽ፣ ፐርፌክት እንግሊሽ ይዛረብ፣ ካብ ናተይ ጽቡቕ ኣሜሪካን ኣክሰንት ይዛረብ ከዓ። ድሓር ካበየናይ ስቴት ኢኻ ኢለዮስ፣ ኖ፣ ኣነ ኖርዌጃን እየ ኢለኒ። ዋ ኢለዮ። እሞ ኣሜሪካ ዲኻ ትቕመጥ ነርካ ኢለዮ። ኖ፣ ኮንኩን ኢልኒ። ከመይ ደኣ እዚ ኣክሰንትካ ኢለዮ። ኣብ ቴሌቪዥን እየ ተማሂረ ይብለኒ። ቴሌቪዥን ኩሉ ግዜ ንሱ እዩ ዝሰምዕ። ኣብቲ ቋንቋ ክመሃር ክኢሉ። ጎበዝ። ኣክሰንት የብሉ፣ ገለ የብሉ። ኣብዛ ዓዲ ሲ ኣሜሪካዊ ኢሉስ ክነብር ምኸኣለ። ሶሻል ሴኩሪቲ ዘይብሉ ዳ ይኸውን እምበር እዩ። ብኣኻ ትፍለጥ። ቁጽሪ ኢና፣ ነፍሲ ወከፍና ዘለና ቁጽሪ ኢና ኣብዚ ሃገር እዚ ኣይኮነን? ነምበር ኣለ፣ ነፍሲ ወከፍና ቁጽሪ ኣለና። ታግ ቁጽሪ ኣለኩም ኩልኹም፣ ኦኬ? ብኡ ኢኹም ትፍለዩ። ኣበ ኣሎ፣ ሓደ ነግረኩም ጽቡቕ እዮም። ስለዚ እዚ ኣብዚ ሃገር እዚ ዝግበር ዘሎ ነገር ኩሉ ሲ ንሙሉእ ዓለም እንታይ ኣለዎ? ጽልዋ ኣለዎ፣ ኣሕዋተይ። ኣነ ንስኹም ከና ኣብዛ መሬት እዚ ኣለና፣ እንታይ ንግበር መስለኩም? ንመሃለል። ከንቱ ዕላል ንግደፎ። ሓላፊ ነገር ካባና ይርሓቅ፣ ካብ ከናፍራትና ይውጻእ። ኣእዛንና ቅዱስ ነገር ክሰምዕ ይተሃንደድ። ካብ ኣፍና ቅዱስ ነገር ክወጽእ፣ ኣዒንትና ናብ ቅዱስ ነገር ከምርሕ፣ ኣሕዋተይ። ብዝሓልፍ ነገር ኣይንተኣሰር እብለኩም ኣለኹ። ኣምላኽ ዘሕፍር ኣምላኽ ኣይኮነን። ኣነ ዝገርመኒ፣ ኣብ መጽሓፍ ቅዱስ ክልተ መጽሓፍቲ ኣለዋ። ቨሪ ኮንትሮቨርሻል፣ ብዙሕ ዘካትዓ ማለት እዩ። ብዙሕ ዘካትዓ መጽሓፍቲ። ነዞም ሊቃውንቲ ዝበሃሉ ናይ ተመራመርቲ መጽሓፍ ቅዱስ ክልተ መጽሓፍ እየን ዘከራኽሮም። እንታይ፣ መን መን ንሳተን? መን መን እዮም ስለኩም? ትንቢት ዳንኤልን ትንቢት ኢሳያስን። ከምኡ ዘብሎም ነገር እንታይ እዩ? እዚ ነገር እዚ ሲ ከይረኣኻዮ፣ ከይሓለፍካዮ ሲ ክንገር ዝኽእል ጉዳይ ኣይኮነን እዮም ዝብሉ። ምክንያቱ ኢሳያስ ክትከውን ዘለዋ ነገር ብምልእታ እንታይ ገይሩ እዩ? ድንግል ክትጠንስ ወድኻ ክትወልድ እያ። ስሙ ኣማኑኤል ክብልዎ እዮም። በታ ኮ እንዳበለ ብዙሕ ነገር ዛሪቡሉ ኣይኮነ ዶ? የሱስ ክርስቶስ ከመይ ክሓልፍ ከም ዘለዎ ገጾም ዝሓምሸሸ፣ ከምዚ ዝኾነ፣ ከምዚ ዝኾነ ምስ ዛሪቡሎ፣ ነዚታት ምስ ረኣዩ ማንም ሰብ እዮም ዝብሉ። ነዚ ከይረኣየ ሲ ክጽሕፍ ሲ ኣይክእልን። ድራማ እዩ፣ ኖ? ዝረኣኻዮ እዩ ዝመስል። ዳንኤል ካንኻ ካብ A ክሳዕ Z ብዛዕባ እዛ ዘለናያ ዓለም እንታይ ገይሩ ኣሎ? ተነቢዩ ኣሎ። ኩላተን ካንኻ ሓንቲ ብሓንቲ ይፍጸማ ኣለዋ። ተሪፋ ዘላ ሕጂ እታ ናይ የሱስ ክርስቶስ ዳግም ምምጻእ እያ ተሪፋ ዘላ። እተን ብዛዕባ ህዝቡ ዝተነበየን ትንቢት ኩለን ብምሉእ እንታይ ኮይነን ኣለዋ? ሓንቲ ብሓንቲ ተፈጺመን። ኣምላኽ ይባረኽ። ግን ዳንኤል ቅድሚ የሱስ ክርስቶስ ከም ዝነበረ እንፈልጦ እንታይ? የሱስ ክርስቶስ እንታይ ኢሉ ኣሎ? ባዕሉ እንታይ ኢሉ ኣሎ? ኣብቲ ትንቢት ዳንኤል ከም እተባሃለ ተጻሒፉ ኣሎ። ከም እተባሃለ ኢሉ። የሱስ ክርስቶስ ግን መስኪሩ ኣሎ ንጽሑፉ። ስለዚ ዓጀውጀው እንተበሉ ለውጢ ኣይመጽእን። ኣምላኽ ነቶም ዝፈትዎም ኩሉ የርእዮም። ክትርእዩ ዶ ትደልዩ ናይ እግዚኣብሔር ነገር? ክንርኢ ዶ ንደሊ ኢና? ታሪክ ናይ ዓለም ክኸውን ዘለዎ ነገር ኣቐዲሙ ዝጸሓፈ ሰብኣይ ዳንኤል እዩ። እንታይ ስለ ዝኾነ? ኮነክሽን ስለ ዘሎ። ኣይገርመኩም? ከምዚ መብራህቲ ምሽ እቲ ዋየር ውልዕ ተብሎ ከለኻስ ከምዚ ኣሕዋተይ፣ ምስ ኣምላኽ እንተ ደኣ ኮነክት ኮይናስ ኣምላኽ ክኸውን ዘሎ ነገር ኩሉ የርእየና። ንጥቕምና ጥራሕ ዘይኮነሲ ንጥቕሚ ህዝብና፣ ንጥቕሚ ዓለም የርእየና። ዝሰምዕ እዝኒ፣ ዘስተውዕል ኣእምሮ፣ ዝዓቁር ልቢ ጥራሕ ይሃልወና። ስለዚ እንታይ ወሲና ህዝቢ ኣምላኽ እንተስእ ኩላህና እሞኒ እንታይ ወሲና? ሎሚ እንታይ ወሲና ኣለና? እንታይ ወሲንኩም? ኣቶም ውሉድ ዘለኹም ሲ እንታይ ወሲንኩም ኣለኹም? ሓርጎም ዶ እንዶም ትብሎ፣ እዚ ሰብኣይ እንታይ ይጻረፍ ኣሎ ኣይትበሉኒ። ሓቂ እየ ዝዛረብ ዘለኹ። ፍተውዎ ጽልእዎ፣ ያ፣ ሓርጎምጎም እዩ ኣጥፊእዋ ዘሎ ነታ ሃገር እዚኣ። ያ፣ ብሪሞት ኮንትሮል ጣዕ ቴሌቪዥን፣ ቻናል ክንዚ 200፣ 500። እንታይ 600 ቻናል ዘለኩም ትህሉ ኣይፈልጥን ኣነ። ኩሉ ክሓልፍ እዩ። ዘይሓልፍ ግና ኣብ ሰማያት ተነቢሩ ዘሎ እዩ። ንደቅኹም እንታይ ተወርስዎም? ብሩር ወርቅን ድዩስ ወይ ህይወት ዘለኣለም እዩ? ሰብኡት ጀጋኑ ኮይኖም ክነብሩ፣ ኣዋልድ ሕሩያት ኮይነን ክነብራ ዶ? ቅድስናን ጽድቅን ዘለዎም ኮይነን ክነብራ ዶ? ወይስ ንብረት እዛ ዓለም እዚኣ ኢኹም? ረኣዩ እስኪ፣ ጠምቱ ኣሕዋተይ። ከምዞም ጀጋኑ፣ ከምዚኦም ዝኣምሰሉ ኣብ ዘይጥዑም፣ ኣብ ዘይምቹ ኩነታት ኮይኖምሲ ንኣምላኾም ነቲ ተነግሮም ነገር ኣብ ልቦም ዝዓቕሩ እሞ ንዑኻ ዝነብሩሉ ጀጋኑ፣ ክስውኡ ክሳዕ ዝኽእሉ እንሆ እሙና ዝኾኑ ኣሕዋት፣ ኣወዳት፣ ኣዋልድ ክገብሩ ዝኽእሉ ዲኹም ክትኮኑ? ዲና ክንከውን ደሊ? ወይስ ንዓይ ይጥዓመኒ፣ ንሕጂ ብድሕረይ ሩማሪ ኣይብቆል ኢሉ ኣተሓሳስባናስ ከመይ እዩ? ካይጥዓመካ ወላስ ነቲ ዝሓልፍ ወለዶስ ሕሰብ ናይ ኣምላኽ ሰብ። ከምዚኦም ዝኣምሰሉ ተካእቲ ወለዶ ኣብ ዝኸዱ ኸይዶም፣ ኣብ ዝሃለዉ ኣልዮም፣ ኩናት ብዘየገድስ ጠጠው ክብሉ ዝኣምንሉ። እዚ ኣምላኽ ሰማይ ከም ዝኣምሰለ እዩ። ዘይፈለጥኩምዎ፣ ዘይተረዳእኩም ሰባት እንተ ኣለኹም ኮንኩም፣ ንየሱስ ክርስቶስ ክስዕቦ ሎሚ ይልምነኩም። እንተ ደኣ ኣነስ ክስዕቦ ደልየ ትብሉ እንተ ደኣ ኣለኹም፣ ኩላና እንዳጸለና ኮነ ንምልክት ንእግዚኣብሔር ኣምላኽ ኢድኩም ኣርእይዎ። ያ፣ ወሳኒ ጉዳይ፣ ወሳኒ ጉዳይ፣ ኣሕዋተይ። ብገለ ነገር ህይወትኩም ንስጋኹም ተታሒዙ እንተ ኣሎ ኮይኑ፣ ሎሚ ግዜ ግበሩ ንደቅኹም እብለኩም ኣለኹ። ካብ ወርቅን ብሩርን ንላዕሊ ግዜ እዮም ዝደልዩ። ምኽሪ ጥበብ እዮም ዝደልዩ። ያ፣ ሽጉርቲ ብእዝንኹም ተገበሩ፣ ሽጉርቲ ብእዝኖም ገብሩ እዮም። ያ፣ ማርዋና ኣብ ኣፍኩም ተገበርኩም፣ ማርዋና ክገብሩ እዮም። ቢራን ስዋን ሰትዩ እንተለኹምኩም፣ ቢራን ስዋን ክሰትዩ እዮም። ዝገበርኩም እዮም ክገብሩ። ያ፣ ኣምላኽ ሰማይ ንስኻ ክተቕንዓልና፣ ንስኻ እውን ወኣምላኸ ክትመርሓና፣ ናብቲ ንስኻ ዝደለኻዮ ክንስጉም፣ ወኣምላኸ ነቲ ኣብ ቅድሜና ዘሎ ጎልጎል ክንሓልፎ፣ ናብቲ በሪኽ ክንድይብ ክተውርሰና ብርግጽ ከም ዝከኣለካ ፈሊጥና ኣለና እሞ ነመስግነካ ኣለና። ኣቦየ፣ እቲ ዝምካሕሲ ብእግዚኣብሔር ይመካሕ ተጻሒፉ ኣሎ እሞ፣ ዘይተሕፍር ኣምላኽ ስለ ዝኾንካስ ብኣኻ ንምካሕ ኣለና። ነዚ ህዝብኻ ሎሚ እግዚኣብሔር ኣምላኸ ክትበጽሖ፣ እግዚኣብሔር ኣምላኸ ከም ድላካ ጌርካ ነቲ ነገረ ቃል ኣብ ልቡ ክተሕድረሉ ይጽሊ ኣለኹ። እግዚኣብሔር ኣምላኸ ንዓይ ርድኣኒ። እዘን ዝተረፋ ሒደት ዘመናተይሲ ወኣምላኽ ገለ ነገር ተኪአ ክሓልፍ ርድኣኒ። እግዚኣብሔር ኣምላኸ ንኣሕዋተይ ከምኡ ግበረሎም። ዝሓልፍ ፍቕሩ እግዚኣብሔር ኣምላኸ ኣያታትና፣ ኣቦታትና፣ ኣዴታትና፣ ዓበይቲ ኣሓትና እንበሃል ክንከውን፣ ጽቡቕ ነገር እነርእዮም ክንከውን ኣምላኽ ርድኣና። እግዚኣብሔር ኣምላኽ ክርክርን ነገርን ጭቅጭቅን ስስዐን ንዓይ ይጥዓመኒ ነገር ካብ ሕብረተሰብና ይርሓቕ። ወኣምላኽ እታ ኣቦየ ተበላጺ ወለዶ ካባና ርሓቕ። ብኢየሱስ ክርስቶስም ግን ተካኢ ወለዶ ከመይ ጌርና ከም ትክን ከም ንሓልምን እንሓስብ ሰባት ንዝጠፍኡ መመዚዕና ናብ ቅድስና ናብ ጽድቂ ነምጽእ ወለዶ ክትገብረና ይጽሊ ኣለኹ። እግዚኣብሔር ኣቦየ ነዚ ብኩሉ ቦታ ፋሕ ዝብል ዘሎ መንእሰይና ኣቦየ ርድኣዮ። ከምዚ ኣፈርክቡ መጺኩም ኣሎ ተባሃለ ሱቕ ኢሉ መወዳእታ ዘይብሉ መንገዲ ዝኸይድ ዘሎ መንእሰይ ወኣምላኽ ምሕረት ግበር። ነቶም ዝመርሑ ዘለውስ ወኣምላኸ ልቦም ኣራሕርሕ፣ ርሕራሐ ግበር ወኣምላኸ። እግዚኣብሔር ዝሓይሽ ጽቡቕ ነገር ግበር። ኣቱም ኣሕዋትና ንመለስ ኣብሎም እግዚኣብሔር ኣምላኸ። ንመለስ፣ ካብ ጌጋና ንመለስ ክብሉ እግዚኣብሔር ኣምላኽ ርዳእ። ኣብቲ ሃገርና እግዚኣብሔር ኣምላኽ ዝገደፍናያ ምሕረትን ጽድቅን ኣውርድ። ኣብዛ እግዚኣብሔር ኣምላኽ ዝሃብካና ሃገርካ እሙናት ዜጋታት ክንከውን ነቲ ዝጸውዓና ኣለዎ ኣምላኽ ክነብርህ ርድኣና። ኣብዚኣ እግዚኣብሔር ኣምላኽ ሃገር እዚኣ ኩሉ መሰላት ኣሎ እሞ ነቲ መሰልና ብግቡእ ክንጥቀመሉ ርድኣና። ወኣምላኽ ከም ቃልካ ክንበርህ ርድኣና፣ ጨና ክርስቶስ ክንከውን ርድኣና። ብኢየሱስ ክርስቶስ ስም ኣሜን። ኣምላኽ ይባርክኩም፣ ኣምላኽ ገጹ ኸኣ የብርሃልኩም። ተባረኹ፣ ተባረኹ። ተቐበልቲ ሕድርን መሕለፍቲ ሕድርን እግዚኣብሔር ኣምላኽ ይግበርኩም። ተጠቐሙሉ ነዚ ዕድል እዚ። እቶም ናይ ሚኒስትሪ መራሕቲ ዘለኹም ኣብዚኣ ንሓጻር ግዜ ክደልየኩም እየ። ሓጻር ግዜ 10 ደቂቕ።